ክቡራን ሰማዕትና፣ እንሆ እቲ ክንጽበዮ ዝጸናሕና ፍሉጥን ግኑንን ዝኾነ ናይ ኤርትራ ጀነራል፣ ብሪጋደር ጀነራል ዝነበረ ኣቶ ተኸስተ ሃይለ ምሳና ኣትዩ ኣሎ። ክቡራን ሰማዕትና፣ ናይ ሎሚ ምሸት ዕዱምና ናይ ኤርትራ ብሪጋደር ጀነራል ከም ዝገለጽኩ ጀነራል ተኸስተ ሃይለ ክኸውን ከሎ፣ ናይ ጀነራል ተኸስተ ሃይለ ታሪኽ ኣብ ውሽጢ ሓደ ሰዓት ብኣይ ክዝርዘር ስለ ዘይከኣል፣ ጀነራል ተኸስተ ባዕሉ ብሕጽር ዝበለ ኣገባብ ምስ ሰማዕትና ክላለ ክገድፎ እየ። ብሪጋደር ጀነራል ተኸስተ ሃይለ፣ ምስ ሰማዕትና ዶ ብቓልካ ብሕጽር ዝበለ ኣገባብ ምተላለኻ? ኦኬ፣ የቐንየለይ ናዝ ነዚ ዕድል እዚ ዝሃብካኒ። ስመይ ተኸስተ ሃይለ ይበሃል። ካብ ናይ ትምህርቲ ዓለም ኣብ 1973 ኣብ ህዝባዊ ግንባር ተሰሊፈ። ኣብ ዝተፈላለየ እዋናት ኣብ ዝተፈላለየ ቦታታት ክሰርሕ ጸኒሐ። ድሕሪ ናጽነት ድማ ኣብ ናይ ሕጊ ትምህርቲ ወይ ኮርስ ወሲደ ኣብ ሕጊ ይሰርሕ ነይረ። ብኣጋጣሚ ናይ 1998 ዝተኸፍተ ውግእ ድማ ናብ ሰራዊት ክምለስ ኩሉ ሰብ ገዲም ብፍላይ ግድነት ስለ ዝነበረ ሽዑ ናይ ጀነራል፣ ብሪጋደር ጀነራል መዓርግ ተዋሂቡኒ ኣብ ግንባር ባድመ ሰሪሐ ማለት እዩ። ድሕሪኡ ብዝነበረኒ ናይ ጥዕና ጸገምን ጉድኣትን ብ2004 ንሕክምና ናይ ኣጥልያን ምስ ተረፍኩ ክሳብ ሕጂ ኣይተመለስኩን። ምስቲ ስርዓት ዝተፈላለየ ምኽንያት ብዝጸንሓና ኹን ብድሕሪኡ ዝተፈጥረ ተፈላሊና ሕጂ ኣብ ሃገረ ሽወደን ይርከብ። ታሪኸይ ብሕጽር ዝበለ ብኸምዚ ክገልጾ ይፈቱ። Thank you። ግርም። ናይ ሎሚ ቃለ መጠየቕና ጀነራል ብሬሳ ናይ ኣቶ ናይዝጊ ክፍሉ ስለ እንጅምር፣ እሞ ኸዓ ንስኻ ብ1973 ኣብ ሜዳ ተሰሊፈ ካብ በልካ፣ ቁሩብ ኣፍልጦኻ ብዛዕባ ናይዝጊ ኣበይን ከመይን ዶ ምገለጽካልና? ኦኬ። መጀመርያ ንቤተሰቡን ንበዓልቲ ቤቱ ንደቁን ቤተሰቡን ጽንዓት ይሃብኩም ኢለ ክጅምር ደስ ይብለኒ። ሓዘነይ ተኻፋሊ ንስድራ ቤት ክገልጽ። ካልኣይ ንናይዝጊ ክፍሉ ይፈልጦ እየ። ፍልጠተይ ዓሚቑን ዝርዝራውን እዩ ክብሎ ዋላ እንተዘይደፈርኩ፣ ብኣጋጣሚ ግን ካብ መጀመርያ ኣሰላልፋና ኣብ ታዕሊም ብሓንሳብ ኢና ተዓሊምና። ብውሕዱ ድማ ብድሕሪኡ ኣብ ዝተፈላለየ እዋናት ንራኸብ ኢና። ስለዚ ብመጠኑ ይፈልጦ እየ። ኣነ ዝበዝሕ ግዜ ከበሳታት፣ ንሱ ኣብ ሳሕልን ኣብ ወጻኢ ጉዳያት ንሰርሕ ስለ ዝነበረ ግን፣ ከምቲ ዕድመናን ተመክሮና ናይ ኣሰላልፋናን ዕምቆት ርክብ ነይርዎ ክብል ኣይክእልን። ስለዚ ብሕጽር ዝበለ መንገዲ ንናይዝጊ ከምዚ ይፈልጦ እየ። ብዛዕባኡ ዝድለ ነገር እንተልዩ ግን ክቕጽል ዶ ወይስ ኣብ ሕቶታትካ እየ ክምለስ? ናባኻ ክገድፋ ናዝ። ግርም። ሰማዕትና ገሌኹም ብናይ ደንበ መንእሰያት ፓልቶክ ክትሰምዑ ትኽእሉ ኢኹም። ኣብኡ ይዝርጋሕ ኣሎ። ከም ሓበሬታ ተዋህበና ኦልሬዲ 78 ሰብ ኣትዮም ዝበሃል ኣሎ። ብመንገዲ መስከረም.net ዝተፈጥረ ፓልቶክ ከምኡ እውን ሬድዮ ላይቭ ኣብዚ ክትሰምዕዎ ትኽእሉ ኢኹም። ከምኡ ከዓ ብመንገዲ ሰልፊ ዲሞክራሲ ካብ ሃገረ ሽወደን። ከምኡ ትፈልጦ ጀነራል ተኸስተ ወይም ከም ሰማዕካዮ ናይዝጊ ክፍሉ ብህይወቱ የለን። መዛረቢ ኮይኑ ዘሎ ግን ሬስኡ እዩ። ናይዝጊ ምስዚ ሕጂ ንሬስኡ ኣብ ሃገር ከይኣቱ ዝኽልክሎ ዘሎ ፕሬዚደንት ኢሳያስ ኢድን ጓንትን ከም ዝነበረ ካብ ዓይኒ ኩሉ ሕቡእ ኣይኮነን። ይኹን እምበር ንሬስኡ ኣብ ሃገሩ ከይቅበር ምቁርቓስ ናይ ፕሬዚደንት እቲ ዝዓበየ ስርሑ ወይ እቲ ዝዓበየ ግደ ጌርካ ዶ ትርእዮ? ርእይቶኻ? ናዝ ከምዚ ዝበልካዮ ስለ ዝሞተን እቲ ዝነበረ ታሪኽ እውን ታሪኽ ኮይኑ ስለ ዝተርፍ ሕጂ ብዛዕባኡ ኣቲና ክንዛረብ ጽቡቕ ኣይኮነን። ብዙሕ ግዜ እውን ተዘሪቡ እዩ፣ ምሳኻ ኣሰማማዕ እየ። ኣነ እዚ ተወሲዱ ዘሎ ስጉምቲ ብኣጠቓላሊ ናይ ርጉእ ኣእምሮ ዘለዎ ሰብ ዝወስዶ ስጉምቲ ኣይኮነን። ፕረሲደንት ኢሳያስ መጀመርያ ሬሳ ናይ ምኽልካልን ናይ ምፍቃድን መሰልን ስልጣንን የብሉን። ሓደ ዜጋ ኣብ ውሽጢ ዓዱ ናይ ምቕባር መሰል ድልየትን ዝውስን ስድራ ቤቱ እዩ። ካብ ወፃኢ ንዛረብ ስለ ዘለና ስድራ ቤቱ ኣብ ዓዱ ናይ ምቕባር ድልየት እንተልዎም መሰሎም ክኸብር እምበር ሓደ ፕረሲደንት ወይ ሓደ በዓል ስልጣን ንሬሳ ክኣቱን ክኽልክልን ኢሉ ክዛረብ ኣብሶሉትሊ ብስነ ምግባር ቁኑዕ ኣይኮነን፣ ብሕጋዊ መንገዲ ቁኑዕ ኣይኮነን። እዚ ሰብ እዚ ኸዓ ዝኾነ ይኹን ይሃልዎ ብዛዕባ እቲ ዝሓለፈ ንታሪክ ገዲፍና እቲ ናቱ ጽቡቕን ሕማቕን ብኣጠቓላሊ ግን ነቲ ሃገር ዲግሪ ሒዙ እዩ፣ ካብ ወጻኢ እዩ ተሰሊፉ፣ ዓቕሙ ነቲ ሃገር ገይሩላ እዩ። ዘሕትቶ ነገር እንተልዩ ኣብ ብህይወቱ ኣብ ዝህልወሉ እዋን ክዝረብ ይጥዕም ነይሩ፣ ንኻልእ ከም ታሪክ ክተርፍ እዩ። ስለዚ ሰብዚ ካብ ጽቡቕን ምቹእን ናብራን ምእንቲ ሃገር ካብ ተሰለፈ፣ ሬስኡ ንኤርትራ ክኣቱ ስድራ ቤት ካብ ደለዩ፣ ፕረሲደንት ኢሳያስ ወሲድዎ ዘሎ ስጉምቲ ብሓቂ ደይ ሓላፍነታዊ እዩ፣ ናይ ዘይርጉእ ኣእምሮ እምበር ናይ ጥዑይ ሰብ ዝሓስቦ እዩ ኣይኮነን ዝብል ኣገማግማ እዩ ዘለኒ። ብጀካ እዚ ግን ብጀካ ብስነ ምግባሩን ብሞራሉን ሓላፍነት ንባዕሉ ፕረሲደንት ወሲድዎ ዘሎ ስጉምቲ ኣንጻር ረብሑ እዩ ክጥምቶ እንተኾይና ኣነ። ምኽንያቱ ሓደ ንረብሓ እናቱ ይሰርሕ ኢሉ እንድሕር ይሓስብ ኣሎ፣ ኣእምሮኡ ጥዑይ የለን ምባል ንዓይ እኽልቲ ቃል ኮይና ትስምዓኒ። ብኻልእ መንገዲ ንእሙናት ኣገልገልቲ ዓስብኹም እዚ እዩ ዝብል መልእኽቲ የሕልፍ ከም ዘሎ ይርዳእኒ። እቶም እሙናት ዝበሃሉ ከዓ ሕልንኦም ክምርምሩ ናይ መጻኢ ዕጫ እዚ እንድሕሪ ኮይኑ ክሓስቡ እዮም ዝግደዱ፣ ኣንጻሩ እውን ጠጠው ክብሉ ዝግደድሉ ኩነታት ይደፍእ ኣሎ ዝብል ኣገማግማ ይህልወኒ። ብዓብዪ እቶም ደገፍቱ ዝበሃሉ እውን ምስ እሙን ኣገልጋሊ ዝነበረ ምስ ሬስኡ ምባኣስ ካብ ስነ ምግባር ወጻኢ ዘይሓላፍነታዊ ተግባር የርኢ ምህላው እውን ንኢሳያስ ፖለቲካዊ ክሳራ እዩ ዝብል ርእይቶ ይደለኒ። ብቐንዱ ግን ኣብዚ ብቐንዱ ድመጽእ ንቤተሰቡን ደቁን ኣዝማዱን ፈተውቱን ኣዝዩ ጸሊም ዝኾነ ታሪኽ በሰላ እዩ ዝገድፍ። ስለዚ ኦል ኢን ኦል ርኢኻ ክትሪኦ ከለኻ ብጀካ እቲ ዘይሓላፍነታዊ ባህርያቱ ሳዕቤናቱ እውን እንድሕሪ ኮይኑ ናይ ብሓቂ ኣሉታዊ እዩ። ስለዚ እዚ ቁሩብ ካብ ስነ ምግባር ወጻኢ ኢሪስፖንሲብል ዝኾነ ተግባራት ኢለ ክጠቕሶ ይፍትን። እሞ ከም ትብሎ ዘለኻ እንተ ደኣ ኮይኑ ሬሳ ናይ ናይዝጊ ኣብ ሃገሩ ንክቕበር ንፕሬዚደንት ኢሳያስ ብኸመይ ከነስምዖ ንኽእል? ብሓጺሩ ህዝቢ ኸ እንታይ ግበር? እወ፣ ሕጂ እንታይ ኢና ክንዛረብ? ናይ ናዝ ብንጹር እንድዩ ብዙሓት ኤርትራውያን እዮም ብሰንኪ ፖለቲካዊ ኩነታት ዓዶም ዘይረኣዩ፣ ኣብ ዓዶም ዘይተቐብሩ፣ መሰላት ዘይረኸቡ ብዙሓት ኣለዉ። እዚ ቁሩብ ፍልይ ደብሎ ነገር ካብቲ ካልእ እንታይ እዩ? ኣካል ናይቲ ስርዓትን የማናይ ኢድን ዝነበረ እሞ ክንድዚ ዓመትን ግዜን ዝወደአ ዋላ ዝኾነ ምኽንያት ድሒሩ ዝተፈጥረ ፍልልይ ይሃልዎም ዝግለጽ ዝፍለጥ ሚስጥር ዋላ እንተዘየሎ ክሳብ ሕጂ ፕረሲደንት ኢሳያስ ዝወሰዶ ስጉምቲ ቁኑዕ ከም ዘይኮነ በጠቓላሊ ናይ ናይዝጊ ጥራይ ዘይኮነ ናይ ኩሉ እቲ ዝወስዶ ዘሎ ስጉምታት ኩሉ ኤርትራዊ ድምፅታት ከስምዓሉ ይግብኦ እዩ። ናይ መሰል ሕቶ እዩ። እዚ ጥራይ ዘይኮነስ ብዙሓት እንዲዮም፣ ግን ከም ምኽንያት ናይ ጀሚርካ ምስቲ ካልእ እውን ኩልና ዓገብ ክንብሎ ዝግባአና እዩ። ብቐንዱ ከዓ እቲ ኤርትራ ዘሎ ኣብ ስልጣን ዘሎ ኣካል ከዓ ዓገብ ክብል ይግብኦ ዝብል ርእይቶ መልእኽትን ክህልወኒ። ኣብ ዝሓለፈ ክልተ ቅነ ሓደ ካብቶም ዕዱማትና ብዛዕባ ፕሬዚደንት ኢሳያስ ምስ ሬሳ ናይ ናይዝጊ ኣተሓሒዙ ክገልጽ ከሎ ካብ ንስኻ ዝሃብካዮ ርእይቶ ፍልይ ዝበለ ኣይነበረን። እቲ ዕዱም ብሓጺሩ እንታይ ኢሉ? ፕሬዚደንት ኢሳያስ ኣብ ልዕሊ ህዝቢ ኤርትራ ጽልኢ ኣለዎ ኢሉ። ምስዚ ኣገላልጻ እዚ ርእይቶኻ ዝሰማዕ እንተ ደኣ ኮይኑ ፕሬዚደንት ጀነራል ተኸስተ ሃይለ፣ እቲ ጽልኢ ካብ ምንታይ ዝመንጨወ ይመስለካ? ህዝቢ ኤርትራ ኸ እንታይ ምስ በደለ እዩ በቲ ወድና እዩ ኢሉ ዝኣምነሉ መራሒ ዝጓሳቆስ ዘሎ? መቸም ኣብ መደምደምታ ጽልኢ ኣሎ ኢልና ኸነቐምጥ ንዓይ ኣሰካፊ እዩ ብኸምኡ መንገዲ ክሪኦ። ምኽንያቱ ጽቡቕን ሕማቕን ርኤ ክጥምቶ ኣለኒ። መጀመርያ ሓደ ሰብ ንሜዳ ክስለፍ ከሎሲ፣ ክህሉ ድዩ ክነብር ድዩ ይሓስብ ነይሩ ወዲ ሰብ ኢለ ኣነ ክሓስብ ኣይክእልን እየ። ሕጂ ምስ መጸ ግን ሓደ ሰብ ምስ ውልቀ ባህርያቱ፣ ምስ ኣተዓባቢኡ፣ ምስ ኣብቲ ሜዳ ዝረኽቦ ዕድላትን ኣጋጣምታትን ተደሚሮም ናቱ ባህርያት ክህልዎ እዮም። ሕጂ እቶም ባህርያት እዚኣቶም ኣጋጣሚ እንተረኺቦም ክዓብዩ እንተኽኢሎም ኣብ ፖለቲካ ናቱ ቦታ ከጣጥሕ ብዋጋ ናይ ካልኦት ንጹሃት ናይ ምንባር ኣብ ኤርትራ ዝተጀመረ ዘይኮነ ኣብ ኩሉ ዓለም። ስለዚ ዲክታተራዊ ጠባይ ዘብሎ እውን ናይ ኣነ በይነይ ልዕሊ ሰብ፣ ኣነ በይነይ ግዱስ፣ ኣነ በይነይ ዝያዳ ይሓሊ ተባሂሉ ንኩሉ ፖለቲካዊ፣ ጸጥታዊ፣ ስልጣናት ጨቢጡ፣ ቁጠባ ጨቢጡ ንዝቃወሞ ከም ድላይ ናይ ምግባር ባህርያት ናይ ፖለቲካ ናይ ዘይዲሞክራሲያዊ ኣተሓሳስባ ገይረ ስለ ዝሪኦ ንኢሳያስ ከምቶም ካልኦት ዲክታተራት ኣብዚ ባህርያት እዚ እየ ዝሰርዖ። እዚ እትብሎ ዘለኻ ጠባያት ሕጂ ሓድሽ ዝመጾ ዶ ይመስለካ ወይስ ኣብቲ ሜዳ ከሎ እውን ከምኡ እዩ ነይሩ? ኣነ ቅድሚ ሕጂ ኣጋጣሚ ገሊጸ እየ ነይረ። ሓደስቲ ኢና፣ ንኣሽቱ ኢና፣ ብስለት ኣይነበረናን፣ እቲ ጠባዩ ግን የንጸባርቐና ነይሩ እዩ። ግን ክልተ ምኽንያታት ነይሩ። ሓደ፣ እቲ ወተሃደራዊ ዲሲፕሊን ተሪር እዩ። ካልኣይ፣ ሓደስቲ ኢና። ኣብ ገለ ኣጋጣምታት እውን ዝተፈላለየ ነገራት ጅዋሲስ ተባሂልካ ዝግበር ምስንባድ እውን ነይሩና እዩ። ሕጂ ሓቂ ክዛረብ ተኾይነ፣ ሕጂ ብስለት ዘይምህላው፣ ንእሽተይ ዕድመ ምህላው፣ ናይ ፖለቲካ ዓቕምታትካ ትሑት ኣብ ትህልወሉ እዋን፣ እቲ ትዕዘቦ ምስቲ ዘሎ ወተሃደራዊ ዲሲፕሊን የሰክፈካ ስለ ዝኾነ፣ ዓው ኢልካ ክትገልጸሉ ዘይትኽእል ኩነታት እዩ። በብደረጃ እናመጸ ምስ ከደ ግን፣ እቶም ባህርያት እንዳዓበዩ፣ ናይ ምዕብላል ጠባያቱ እናዓበየ ይመጽእ ምንባሩ፣ እዚ ርግጽ ነገር እዩ። ስለዚስ፣ ሓድሽ ጠባይ እዩ ክብሎ ኣነ ኣይክእልን እየ። ካብ ዝስለፍ ዝረኣኽዎ ጠባያት ከንጸባርቕ ዝጸንሐ እዩ። ግን ኣብ ሓደ ሰዓት ሓንሳእ ጀነራል ተኸስተ ሃይለ ሰብ ኣትዩ ኣሎ፣ ሕቶ ግዳ ሃልይዎ ኮይኑ። ሃሎ፣ መን ክብል? ሄሎ፣ ሄሎ፣ በረኸት እየ ናብ ኣራይ፣ ሕቶን ርእይቶን ኣለኩ? ሓንሳእ ተኸስተ ሃይለ። ኦኬ። ሓንቲ ርእይቶ ኣላትኒ፣ እወ። ሓንሳእ ጽንሓኒ እሞ፣ በረኸት። ሄሎ፣ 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 ናብ ሓንሳእ ጽንሓኒ በረኸት። ጀነራል ተኸስተ ሃይለ፣ ሓንሳእ ዶ ጠጠው ምበልካ? ኦኬ። ኦኬ፣ ሕቶ ኣሎ ካብ ሓደ ሰብ ንክትምልሰሉ። ጎ ሄድ፣ በረኸት። እወ፣ ብሪጋደር ጀነራል ተኸስተ ሃይለ፣ ኣብዛ ሕጂ ክህባ ዝጸንሐ መግለጺ እንታይ ኢሉ፣ ዓገብ ክብሉ እዞም ኣብ ፖለቲካ ኣብቲ ጽፍሒ ዘለዉ ዓገብ ክብሉ ይግባእ ኢሉ። ቅድሚ ሎሚ፣ እዚ ሰብዚ ብዙሕ ግፍዕታት ገይሩ እዩ። ከምኡ ከም ጀነራል ምዃኑ መጠን ከኣ ጀነራል ተኸስተ ሃይለ፣ ጀነራል ብትወደድ ኣብርሃ ክእሰር ከሎ ንስኻ ኣብቲ ፖለቲካዊ ጽፍሒ ነይርካ፣ ኣብቲ ሰዓትቲ ንስኻ ኸ ዓገብ ኢልካ ዶ ብትወደድ ኣብርሃ ክእሰር ከሎ? እዚኣ እታ ሕቶ። የቐንየለይ። Thank you፣ ብርሃን። ብሪጋደር ጀነራል ተኸስተ ናባኻ። ሕጂ ኣነ ዓገብ ኢለ ዶ ኣይበልኩን እንድሕር ኢለ፣ ብዙሕ እዩ። ምናልባት ናይ ቢተወደድ ሕቶ ካብ ካልእ ሰብ እውን ንፈልጦ ኸውን ኣነ። ምስኡ ከዓ ተኣሲረ ነይረ ክኸውን ይኽእል እየ። ስለዚ ሕጂ ኣነ እወ ዓገብ ኢለ ነይረ፣ ከምዚ ኢለ ነይረ ገለ እንተበልኩ ትርጉም የብሉን። ገሊጸ ኣብ ካልእ ኣጋጣምታት ኣነ ዓገብ ስለ ዝበልኩ ብቐንዱ ነዚ ስርዓት እዚ ናይ ቢተወደድ ከም ውልቀ ዘይኮንኩ ጌጋ እዩ፣ እዚ ኣመራርሓ እዚ ዲሞክራሲያዊ ኣይኮነን ስለ ዝበልኩ ንነብሰይ ተኣሲረሉ ዋጋ ከም ተኸፈልኩሉ ቅድሚ ሕጂ ገሊጸ። ስለዚ ናይ ቢተወደድ ዘይኮነ ንነብሰይ እውን ዋጋ ተኸፈልኩሉ ስለ ዝኾነ እቲ ዓገብ ኩሉ ሰብ ክምስክሮ ዝኽእል ዝፈልጦ ስለ ዝኾነ ብኡ ጥራይ ከጽብባ። ኦኬ። ክቡራት ሰማዕትና፣ እምበኣር ከም ሰምዖ ዘለና ሕቶን ርእይቶን ክንብ ከለና ነቲ ጋሻና ዘሎ ኣታክ ምግባር ዘይኮነ ኣብቲ ኢሹ ተመርኩስኩም ብዛዕባ እቲ ዝዛረቦ ዘሎ ዘረባ ጽን ኢልኩም ሰሚዕኩም ሕቶን ርእይቶን ተሃብኩም ዝሓዘ መስለኒ። ቀጽል፣ ብሪጋደር ጀነራል ተኸስተ። ናቱ መሊሸሉ ኣለኹ። ናበይ ክቕጽል ሕጂ? እወ፣ እታ ኣይወዳእካያ፣ እንታ፣ እቲ ናይ ፕሬዚደንት ኢሳያስ ባህርያት ሓድሽ ድዩ ወይስ ቀደሙ ናብቲ ሜዳ ኣየስተብሃልናሉን ነርና እንዲኻ ትብል ነርካ? መደምደምታ ግን ኣብ መንጎ ስለ ዘቋረጸና። እወ፣ ሕጂ እቲ ባህርያት ኣብቲ ምንቅስቓሳት ናይ 73 ተራእዩ፣ ኣብኡ ክስታት ብዛዕባ እቲ ናቱ ጠባያቱ መጺኡ፣ ኮሚቴ ወጺእዎ፣ ብዙሕ ነገር ተዘሪቡሉ እዩ። ግን እቲ ሓድሽ ሰብ ኣብቲ ሰዓትቲ ዕምቆት ነይሩና ከም ዘይነበረና ኣነጺረ እየ፣ ነብሰይ ነብሲ ማተይ ማለት እዩ። እቲ ወተሃደራዊ ዲሲፕሊን ይገዝኣካ እዩ። ዘይምፍላጥ ንባዕሉ ከኣ ናቱ ጸገማት ነይሩ። ብድሕሪኡ ግን እቲ ናቱ ባህርያት ከምቲ ዝግባእ ኩልና ክንሪኦ ኣይንኽእልን ኢና። ክልተ ምኽንያት እዩ። ንኣብነት ኣነ ንከበሳ እየ ወጺአ። ኦኬ። እምበኣር ሕቶ ርእይቶና። ኦኬ፣ ለሊኻ ቀጽል። ነጋሽ ካብ ሆላንድ። ሕራይ። ኣጋጣሚ በረኸት ከምቲ ክትጠቕሶ ጽናሕካ እኳ ንባዕልኻ እውን ናዝ፣ ኣብቲ ዝዝረብ ዘሎ ርእሲ ክዝረብ ከም ዘለዎ እኳ ገሊጽካ ትነበርካ። ኣነ ከም ተጋዳላይን ምስ ተኸስተ ሃይለን እውን ካብ ነዊሕ ኣትሒዝና ንፋለጥ ምዃንናን ኣብታ ሕቶ ዝተመርኮሰት መታን በዚ ኣጋጣሚ እቲ ኩሉ ሰብ መታን ክርድኣ፣ ምናልባት ወዲ ሃይለ ብዛዕባ ነብሱ ክዛረብ እኳ ተዘይደለየ፣ እቲ መጀመርያ ምስ ምእሳር ናይ በዓል ቢተወደድ ጥራይ ዘይኮነ፣ ብቐንዱ እውን እቲ ስርዓት ኣብ 1993፣ 94 ስልጣን ናይ በይኑ ክብሕት ከሎ፣ ካብቶም ኣብቲ እዋንቲ ኣብ ሲነማ ካፒቶል በይኖም ምስ ሳልሳይ ርእሲ ጥራይ ስልጣን ትግብቱ ኣለኹም ኢሉ ተባሂሉ ተዘሪቡ፣ ካብቶም ተዛሪቦም ማእሰርቲ እውን ዝወረዶ ሓደ ምዃኑ እውን እግረ መገደይ ክምስክር ስለ ዝደሊ፣ እቲ መጥቃዕቲ ብልዕሊ ብሪጋደር ጀነራል ተኸስተ ሃይለ ዝኸይድ ሕቶታትን መልእኽትን ን6 ወርሒ ተኣሲሩሉ ጥራይ ዘይኮነስ፣ ሙሉእ ሓላፍነቱ እውን ወሪዱ ዝተሳቐየሉ ምዃኑ እውን በዚ ኣጋጣሚ ክምስክር እደሊ። ንሱ ኮነሬል ተስፋብርሃን ባህብላ ማለት ወዲ ቀሺ ሳልሳያን ዝነበረ ይዝክሮ፣ ናብቲ ሲነማ ካፒቶል ገበትቲ ከም ኢሎም ኢሳያስ ኣብ ቅድሚኡ ካብ ተዛረቦ ሓደ ብሪጋደር ጀነራል ተኸስተ ሃይለ። የቐንየልና። Thank you። እምበኣር ክብረት ሃበለይ ነጋሲ ስለ ምስክርነትካ። ሕራይ እምበኣር Go ahead, man. ጀነራል ተኸስተ ታሪክካ ብዙሕ እዩ። እቲ ግዜ እውን መታን ክንቁጥብ እታ ጉዳይ ዳርጋ ብሓጺሩ ዝገለጽካያ ትመስል። ኣናእሽቱ ስለ ዝነበርና፣ ሓደሽቲ ስለ ዝነበርና፣ እቲ ባህርያት ናይቲ ፕሬዚደንት ኣብቲ ሜዳ ከሎ ብዙሕ እኳ ኣየስተብሃልናን፣ ግን የንጸባረቕ ነይሩ ኢኻ ኢልካ። ሕጂ እምበኣር ሓበሬታ ካብ ኣስመራ ዝመጸና ኣሎ። ጓል ናይዝጊ ክፍሉ ማርታ ናይዝጊ ንፕሬዚደንት ኢሳያስ ከም ኣንክል ኢሳያስ እትፈልጦ፣ ኣብ ሕቑፍኡ ዝዓበየት፣ እሞ ኸዓ ሓሊፉ ኣብ ትምህርቲ ዓቢ ነጥቢ ምስ ኣምጸአት፣ ናይ ካታር መራሒ ፕሬዚደንት ወርቂ ሰዓት ዝሸለሞ ንማርታ ከም ዝሸለማ ሓበሬታ ኣለና። ኮይኑ ማርታ ንሬሳ ናይ ኣቦኣ ኣብ ሃገራ ክቕበር ምስ ኣንክል ኢሳያስ ክዘራረብ ኢላ ኣብ ኤርትራ ካብ እትኣቱ እንሆ ሓደ ወርሒ ሓሊፉ። ይኹን እምበር ፕሬዚደንት ኢሳያስ ነታ ባዕሉ ዘዕበያ ቆልዓ ምስ ደቁ ትጻወትን ትስሕቕን ዝነበረት ክራኸባ ኣይመረጸን። ብኣንጻሩ ልኡኻት እናለኣኸ ተመለሲ በልዋ፣ ኣብቲ ዘሎ ቦታ ይቀበር ዝብል ዓበይቲ ሰበ ስልጣን ከም ዘዘራረብዋ እቶም ቴሌፎን ዝገበሩልና ነዚ ይሕብሩ። ማርታ ብወገና ኣልግሱ፣ ምሳኻትኩም ክዛረብ ኣይኽእልን እየ። እንተደልዩ ኣንክል ኢሳያስ ባዕሉ መጺኡ ይዛረበኒ። ኣነ ግን ዋላ ዓመት ወይ 10 ዓመት ይውሰድ፣ ሬሳ ናይ ኣቦይ ኣብ ዓዲ ኣቦኡ ከይተቐብረ ኣይምለስን እየ እናበለት ነቲ ስርዓት ቻለንጅ ትገብሮ ኣላ ዝብል ሓበሬታ እዩ። ሕቶይ ጀነራል ተኸስተ ሃይለ፣ እዚ ትብዓት ናይዛ ጓል ኣንስተይቲ እዚኣ ካብ መስመሩ ዝወፀ ኮይኑ ዘይስምዓካ? ኣነ ኣብ መስመሩ ዘሎ ገይረ እየ ዝወስዶ። ሓደ መሰል ናታን መሰል ናይ ኣቦኣን ኣብ ኤርትራ ናይ ምቕባር ኢሳያስ ስልጣን የብልካን እያ ትብሎ ዘላ። ብርግጽ ኣብቲ ቦታ ኣትያ። እዚ መግለጺ ትብዓታ እዩ። መግለጺ ናይ መሰል ናታን ናይ ኣቦኣን መሰል ንምኽባር እትገብሮ ዘሎ እዩ። ሕጂ ኣነ ብትብዓታ የደንቓ እየ ነዛ ቆልዓ። ኣብ ኤርትራ ኣትያ ከምኡ ዓይነት ስጉምቲ ክትወስድ ናይ ብሓቂ ናይ መሰል ሕቶ እዩ። ቀሊል ኣይኮነን። ኩልና ከምኡ እንተንገብር ምናልባት እዚ ስርዓት ዝጠጠው ኣይምበለን። ብዝኾነ ግን ኣነ ንእግረ መንገደይ እንታይ ክትንክፍ እፈቱ፣ ደገፍቲ ክህልውዋ እዮም። ሚኒስተራትን ጀነራላትን ብዛዕባ እዚ ጉዳይ እዚ ንኢሳያስ ሓቲቶም እዮም፣ ኣጥቢቖም ሓቲቶምሉ እዮም ኣብ ዝሓለፈ እዋን። ዝውሰድ ዘሎ ስጉምቲ ጌጋ ምዃኑ ረብሓና እውን ከም ዘይውክል ደገፍትና ከዓ ከኽስረና እዩ ኢሎም ተዛሪቦም እዮም። ርእይትኡ ከም ዘይቅይር ኣስሚሩሉ እዩ። ምናልባት እቲ ፀቕጢ እንድሕር ዓብዪ እንድሕር ቀፂሉ፣ እናቱ ቦታ ኣለዎ፣ በዚ ዘለዎ ከዓ ክቕፅል ይኽእል እዩ ኢለ እውን ኣይርእየን እየ። ብዝኾነ ንሱ ንዓ ኣይረኽባን እዩ። በቶም ፀጥታ ድዩ ብኻሊእ ድዩ ገይሩ፣ ወይ ከፈራርሕዋ እዮም ወይ ክጥብርዋ እዮም ወይ ካልእ መንገዲ ገይሮም፣ ኣማራፂ ስጉምቲ ንክትወስድ እዚ ልሙድ ስርሖም ስለ ዝኾነ ብዙሕ ዘከራኽር ነገር ኣይኮነን። ግን ብዙሕ ሰብ ደጋፊ ክትረክብ እያ። ብቐጥታ ድዩ ብተዘዋዋሪ ድዩ ኦልሬዲ እቲ ሕቶ ተላዒሉ ስለ ዘሎ ዋላ እንተዓፀዎ ነቲ ሕቶ መወዳእታ እዩ ክብሎ ኣነ ኣይክእልን እየ። ስለዚ ኣነ ንትብዓታ ግን በዚ ኣጋጣሚ እዚ እውን ከመስግና ይፈቱ። እስከ እምበኣር ኣብቲ ፕሮፌሽናሊዝም ናይ ክኢላታት ሰብ ሞያ ነተኩር። ፕሬዚደንሲ ሞያ እዩ። ልክዕ ከም ናይ ሓደ ሓኪም፣ ከም ናይ ሓደ ኢንጂነር፣ ከም ናይ ሓንቲ ነርስ ወዘተ። እዞም ዝተጠቐሱ ሰብ ሞያታት ስርሖም እንተ ደኣ ብግቡእ ዘየካይዶም እቲ ሓላፍ ስራሕ የሰናብቶም፣ ብሓፂሩ ካብ ስራሕ ይስጎም። ሓደ ፕሬዚደንት እውን ስርሑ እንተ ደኣ ብግቡእ ዘየካይዱ እቲ ህዝቢ ዝመረፆ ከሰናብቶ ወይም ክሰጎ ኣይክእልን ድዩ? ርእይቶኻ? እወ፣ ሕጂ ኣብኡ ደኺምና፣ ኩላትና ደኺምና። ትግቡእ እዚ ትብሎ ዘለኻ እዩ። ሕጂ ከምኡ ክኸውን ግን ቅዋም ክህሉ ኣለዎ፣ ስርዓተ ምርጫ ክህሉ ኣለዎ፣ ፍትሓዊ ምርጫታት ክካየድ ክኽእል ኣለዎ፣ ልዕልና ሕጊ ክነግስ ክኽእል ኣለዎ። ስለዚ ኢሳያስ ነዚኣ እዩ በቲኽዋ። እቲ ንጹህ መንፈስ ናይቲ ኤርትራዊ፣ እቲ ሓልዮት ናብ ቅዋም ውፅሑ ድሓን እስከ ተጋዲሎም እንድዮም፣ ተቓሊሶም እንድዮም፣ መሪሖም ኣትዮም እንድዮም፣ ሕጂ ከዓ ቅዋም ግበር ኣሎ፣ ድሕሪ ቅዋም ንርኣዮ ብሕጊ እናበለ ንጽህንኡ መዝሚዝዎ ስለ ዝኾነ ብኣንጻር ናይቲ ንጽህና እዚ ብዓቕሊ ክጽበ፣ እሱ ከዓ ብኻልእ መንገዲ፣ ጸጥታዊ መንገዲ ክሃንጽ፣ ንኹሎም ነገራት ከፍርስ ክሳብ ዝበፂሕና ዘለና ኣብ ኣዝዩ ዘሰክፍ ህላዌታት ንኸውደቐና ነቲ ባይታ ነፍሰይ ነፍሲ ማተይ ሓሚቕና ኢና። ዋላ ንጽህና ዝነበሮ ህዝቢ እምነቱ እንተነበሮ ግዜ እውን ይጽበ እንተሎ እቲ ንሱ ደሃነጾ ግን ስለ ዝዓበየ ኣብዚ ከም ህዝቢ መጠን ንመሰልና ብግቡእ ኣይተኸራኸርናን። ብኣንጻሩ ከዓ ንሱ ነቲ ጸጥታ፣ ነቲ ቁጠባ፣ ነቲ ፖለቲካ ኣብ ኢዱ ጨቢጡ ንገለ ብሓለፋ፣ ንገለ ብምጥቋስ፣ ንገለ ብስጉምታት እናወሰደ ንረብሓታቱ ክኸይድ ክኢሉ። ስለዚ ከም ህዝቢ ነቲ ቅዋምን ነቲ ናይ ምርጫ ስርዓትን ክሳብ ዘየተግበርና እቲ ንሱ ዝወስዶ ዘሎ ስጉምቲ ክሳብ መዓልቱ ክቕፅል እምበር ጠጠው ዝብል ኣይኮነን ዝብል ኣመለኻኽታ እዩ ዘለኒ። ስለዚ ንሕና ኢና ነቲ ስልጣን ንዕኡ ከነጉድፎ ዝግባአና። ስለዚ ኣብዚ ቁሩብ ከምቲ ኣብ እዋን ቃልሲ ዝነበረና ድሒሩ ኣይሓየልናን። ዝተፈላለየ ምኽንያታት ዋላ እንተለዎ ብጥቕልልታታ መደምደምታ ግን ከም ህዝቢ ንመሰልና ተኸራኺርና ክንምንዝዖ ዘይምኽኣል እቲ ስልጣን ጨቢጥዎ ኣሎ። ክሳብ መዓልቱ ዋጋ ከኽፍለና እዩ። ብሓድነት እንድሕር ተቓሊስካ ከዓ ነቲ ንሱ ገይርዎ ዘሎ ኣፍሪስካ ብኻልእ መንገዲ ስልጣን ናብ ህዝብና ምርካብካ ናይ ኩልና ተራ ድሓትት እዩ። ተቐኒየለ። ህዝቢ ኤርትራ ተባዕን ጅግናን ምዃኑ ብዙሕ ተመስኪሩሉ፣ ብዙሕ ተዛሪቡሉ፣ ብዙሕ ተደሪፉሉ እዩ። ብግብሪ እውን እዚ ጅግንነት ንብሎ ዘለና እቲ ንስኻትኩም ዘምጻእኩምዎ ዘርኣኹምዎ ጅግንነት ደኣ እምበር ኣብዚ ሓድሽ ትውልዲ ሕጂ ብዙሕ ዝተረኣየ የለን። ይኹን እምበር እቲ ህዝቢ እንተ ደኣ ንሓደ መራሒ፣ ኦኬ፣ ሓደ ሰብ ኣቲና ኣሎ፣ ቀጽላ እየ። ጎ ሄድ፣ መን ክብል? በረኸት የማይ። ኦኬ፣ በረኸት። ኣታ ሕቶ እኳ ቁሩብ ሚስኣንደርስታንድ ዝኾንኩ ይስምዓኒ። ኣነ ንዑ ቀጽል በረኸት። ያ፣ ኣታ ሕቶ ኣነ ንዑ ኣታክ ንክገብሮ ኣይኮንኩን፣ እቲ ታሪክ ኣይፈልጦን እየ፣ ግን ኣብ ውሽጢ ኾንካ ክትቃወም ወይ ዓገብ ክትብል ይከኣል ዶ ኣይከኣልን ንምንጻር ግርም። ካብ ተመክሮ ንክዛረበና ኢለ እየ። ስለዚ እንድሕር ከም ኣታክ ወሲድዋ ይቕረታ ክሓትት ትፈቱ። ቀጺለ ግን ኣብቲ ናይ ፕሮፌሽናሊዝም ዝበልካዮ ግን ፕሮፌሽናሊዝም ነይሩ እንተዝኾኑ እሞ ብሰውዲ ንዑ ብፃዕሩ ዘምፅኦ እዩ። ግን ፕሬዚደንት ክበሃል ከሎ ኣገልጋሊ ናይ ሃገር እዩ። ኣገልጋሊ እስኪ ሓንሳእ ጽንሓኒ፣ ሓንሳእ ጽንሓኒ። ኦኬ፣ ቀጽል። እንድዒ ሓደ ሰብ ኢንተርነት ከፊቱ ኣሎ። ስለዚ ካብታ ኢንተርነት ተሰልግሱ ጽቡቕ ነይሩ። ቀጽል፣ በረኸት። እዚ ፕሬዚደንት ዝኾነ ናብ ናይ ህዝቢ ምግልጋል ሰፍሒ ዝመፀ ሰብ ንህዝቢ ከገልግል እምበር ፕሮፌሽን ኣይኮነን። ስለምንታይ ፕሮፌሽን ፅዒርካ ትረኽቦን ክሳዕ ትመውት ከዓ ካብ ንስኻ ዝመውት ነገር እዩ። ንኣብነት ከም ዝበልካ ዶክተር ዝኾንካ ሕጂ ተዋሂብካ እዩ፣ ኳሊፊኬሽን እዩ። ካብ ነብስኻ እውን ኣይልግስን እዩ። ፕሬዚደንት ክበሃል ከሎ ግን ንውሱን ግዜ ንህዝቢ ንኸገልግል ዝተመዘዘ ሰብ እዩ። ጽቡቕ። ሕጂ እዚ ሰብ እዚ ግን ንህዝቢ ድዩ ዘገልግል ዘሎ ዋላስ ከም ርስቲ እዩ ሒዝዎ? እዛቶም ከ ንዕኡ እዚ ኩሉ ዓመታት ኣብ ጥፈት ዘለዉ ሰባት ሓንቲ መዓልቲ ኸ ተሓቲቱ ይፈልጥ ዶ? መዓስ እዩ? መዓስ ኢኻ ንህዝቢ ኣገልግሎትካ ትእለ ካብ ኣገልግሎት ኢሉ ተሓቲቱ ይፈልጥ ዶ? ሓደ ግዜ ዝክሮ "Nobody is indispensable" ዝብል ቃል ሂቡ ነይሩ ኣብ ኢንተርቪው። ብቕዓት ዘይብሉ እንድሕር ኣሎ ዝብል ተስፋ ተዋሂብዎ ዘሎ መዝነት ካብዚ መዝነቱ ክወርድ እዩ ኢሉ ተዛሪቡ። ከምኡ ኢሉ ተሓቲቱ ይፈልጥ ዶ? ወል፣ እዚኣ ባዕለይ ክምልሰልካ ፈቱ መስለኒ። እታ መጀመርያ ይቕረታ ምባልካ ንጀነራል ተኸስተ ሃይለ ጽቡቕ ናይ መንእሰይ ኣረኣእያ፣ ከምኡ እውን ንጀነራል ተኸስተ ሃይለ በቲ ትብዓቱ ዝምስክረሉ ሰብ እውን በብድሕሬኻ ደው ኢሉ ነይሩ እዩ። ምናልባት ሰሚዕካዮ ትኸውን። ንፕሬዚደንት ኢሳያስ ክሳብ ሕጂ ይሕተትዎ ኣይሕተትዎ ብዘየገድስ፣ ግን ሕጂ ሰዓቱ ኣኺሉ እዩ። ሕጂ ናተይን ናትካን ናይ ካልኦትን ስራሕ እዩ። እቲ ፕሮፌሽን ይኹን ሞያ ይኹን እቲ ንሱ ክገብሮ ንሃገር ዴሊቨር ክገብሮ ዝግብኦ ዝነበረ ስለ ዘይገበረ፣ ኣነ ሓደ ካብቶም መንግስቲ ኤርትራ፣ I mean፣ ፕሬዚደንት ኢሳያስ ከልግስ ኣለዎ ዝብል እየ። And hopefully ብኣኻትኩም ሸነኽ ተሰሚዑ ነቲ መንግስቲ ምስ ህዝቢ ሓቢርና ነቲ ዘይሰምዕ እዝኒ ከነስምዖ። Thank you በረኸት። ሶሪ ጀነራል ተኸስተ። Go ahead. ኣለኻ ዶ? ኣለኹ፣ ሰምዓካ ኣለኹ። እወ፣ ይቕረታ ሓቲቱ ብዙሕ ናባኻ ተምጽእ ጉዳይ ነይራን ከም ሚስኣንደርስቱድ ጌርኩምሉ ከይትኾኑ ኢሉ በረኸት እዩ ደዊሉ። ስለዚ መንእሰያት ከምዚ ኢሎም ይቕረታ ክሓቱ ካብ ጀመሩ ዳርጋ እቲ ኣረኣእያ ናይ ውዲ ሰብ ሓቅነትን ይርኢ ኣለዉ ማለት እዩ። እምበኣር ኣብቲ ዝጀመርክዎ ዘረባ ክምለስ፣ ህዝቢ ኤርትራ ተባዕን ጅግናን እዩ እናተባህለ ብዙሕ ተነጊሩሉ፣ ተዛሪቡሉ፣ ብዙሕ መጻሕፍቲ እውን ዝተደርሰ ኣሎ። ይኹን እምበር ነቲ ጅግንነት ንዛረቦ ዘለና እቲ ጅግንነት ናይቶም ቀዳሞት ከማኹም ዝኣመሰሉ እዮም። ምሳሌ ብሪጋደር ጀነራል ተኸስተ ወረ ሓበሬታ ከም ዘለኒ ሸሞንተ ጥይት ተወጊእካ። ብኻልእ ኣዘራርባ ክሪኦ ከለኹ ነተን ሸሞንተ ፕሮቪንስ ናይ ኤርትራ ሓሓንቲ ጥይት ከፊልካ ኣለን ማለት እዩ። እዚ ሓደ ካብቶም ቀዳሞት ኣሕዋት ጅግንነት ዘርኢ እዩ። ይኹን እምበር እንተ ደኣ ጅግና ህዝቢ ኮይኑ ህዝቢ ኤርትራ ከምዚ ሕጂ እውን በረኸት ዝሓተቶ ስጋዕ መዓስ እዩ ህዝቢ ኤርትራ ነዚ ሓደ ውልቀ ሰብ መራሒ ከም ቁሪ ሰሪሕዎ ዝኸይድ? መዓስ ኢኸ ኣፉ ኣውፂኡ ያዕ ኣይከኣልካን ንዓውርድ ዝብሎ ይመስለካ? ናባኻ ገድፋ። ኦኬ፣ መኣስ እዩ ያዕ ዝብሎ ኢልና ብግዜ መለክዒ ክንገብረሉ ናይ ሓደ ህዝባዊ ቃልሲ ቁሩብ ኣሰካፊ እዩ። ኣነ ግን እንታይ እየ ዝብል፣ እቲ ንሕና ዝገበርናዮ ጌጋ፣ እቲ ስርዓት ኣብ ርእሰና ሸሸይ ብዝበሎ ናብ ርእሰና ዘውረዶ በደል ከኣኒ ደጊምና ክንሓስብ፣ ሕልናና ክንምርምር፣ እምነት ናብቲ ስርዓት ከኣ ስለ ዝጎደለ ንለውጢ ሰዓቱ ዝኣኸለ ዝበሰለ ይመስለኒ። ሓንቲ ግን ኣብኣ ከብርሃ ዝደሊ ነገራት እንተልዩ፣ እዚ መንእሰይ እዚ እጃሙ ክገብር ኣለዎ ይሰማማዕ እየ። ምኽንያቱ መንእሰያት ኮንና ብዓቕምና ጌርና ኢና ናጽነት ንምምጻእ ኩሉ እቲ መንእሰይ ኤርትራ እጃሙ ገይሩ እዩ። እዚ መንእሰይ ከኣ ዲሞክራሲ ንምምጻእ እጃሙ ክገብር ይግብኦ እዩ። ግን ንሕና እቶም ናጽነት ድምፀና እውን ነዚ መንእሰይ እዚ ብግቡእ መልሚልና ምሂርና ንዴሞክራሲያዊ ኣተሓሳስባ ክሰፍሕ ባይታ ኣይመድመድናሎምን። ብግቡእ ከምቲ ዝድለ መልእኽቲ ኣይሕለፍናን። ስለዚ ንሳቶም እውን ቪክተም ኮይኖም እዮም። ኣቲኻ ኣለኻ ሓንሳእ ጽናሕ ትጽበየና። ቀጽል ጀነራል ተኸስተ። ስለዚ ንሕና ብሞራላዊ ሓላፍነት እውን ኩልና እቶም ኣቐዲምና ዝተቓለስና ነቲ ካልኣይ መድረኽ ናይቲ ዲሞክራሲያዊ ባይታ ኣየንጸፍናሎምን ዕድል ኣይሃብናዮምን። ስለዚ ንሳቶም ተበዲሎም እምበር ነቲ ቃልሲ ክወስድዎ ዝግብኦም ስጉምቲ ነይሩ እዩ፣ ልክዕ እዩ። ኣብ ክንዲ ካልእ መንገዲ ንሶም እውን እጃሞም ክገብሩ ይኽእሉ፣ ዝሰማምዐ ግን ንሕና ከዓ ነቲ ክሰጋገር ዝግብኦ ኣየሰጋገርናዮን፣ ምትብባዕ ኣይገበርናሎም። ሕጂ ግን ነቲ ሓላፍነት ክወስድዎ ኣለዎም ንዝበሃል ግን ይሰማምዐ። ስለዚ ነፍሲ ወከፍና እቶም ገዳይም ዝነበርና ብዕድመ እውን ነዞም ደቅናን ንኣሽቱ ኣሕዋትናን እቲ ዝግባእ መልእኽቲ ከም ዘየሕለፍናሎም ግን ካብ ነፍሰይ ጀሚርካ ክንቅበላ ዘለና ኮይኑ ይስምዓኒ። ሄሎ፣ ጎ ኣሄድ። መን ክብል? ሄሎ። ሄሎ፣ መን ክብል? Go ahead. I'm calling from Atlanta, Georgia. What's your name, please? State your name. My name is Aguma Baita. Okay. Aguma. Aguma Baita. Aguma. I am a normal guy from living at Atlanta, Georgia. Okay. What's your question or your opinion? Well, I am trying to get into this panel talk, but I think the expectation regarding my situation and about country. I don't think, Mr. Aduma, that I am hearing you clearly. Could you speak a little bit loudly, please? Okay. Can you hear me right now? Yeah. Okay. And my main concern is, I'm always, I am in a position to support the Eritrean dignity with sovereignty for Eritreans, and I'm really actively respect Eritrean independence. But regarding, I was talking about the dead body which the government is refusing to return back, this and that, such kind of topic. But at the point of reality, the Eritrean government is, it is one of the loyal governing systems, and the big nation, if anyone has provoked the nation which is on the working society lifestyle, the government has a legitimate to refuse or return back. There is no any law from outside forcing the government to do this and that. In addition to that point, it is only the type of the futureless Woyanes are the one who provoking from behind and bringing all kinds of questions which Eritreans, they don't have time to waste their time because they are All right, Mr. Aguma, I think is interrupting. There is a lot of background noise in your places. We cannot address it properly. My understanding, you say that there is no any other president loyal like the existing system in Eritrea. It seems like you're supporting the system of Eritrea. May I ask you, since you don't speak English, where you from? I mean, since you don't speak Tigrinya, where you originally from? I'm an Ethiopian. You're Ethiopian. Okay. All right. Anyway, there is a background in your system that we cannot address, or neither General Tekeste Haile could hear you properly since I'm not hearing you. But thank you for calling. እሺ፣ ምናልባት ተረዲኡካ እንተ ደኣ ኮይኑ ዝብሎ ዘሎ፣ ንዓይ ብዙሕ ክስማዓኒ ኣይከኣልን። ኣነ እውን ኣይሰማዕኩዎን፣ ጽቡቕ ኣይሰማዕኩዎን። ሕራይ፣ ስለዚ ንቐጽል ኣብቲ ጉዳይና። Okay, go ahead. እቲ ጉዳይና እንታይ እዩ? እቲ ህዝቢ ኤርትራ ተባዕን ጅግናን ተባሂሉ እንዳተደርፈሉ እንዳተዘርበሉን ኢለ ምስ ሓተትኩኻ፣ እወ፣ እቲ ግዜኡ ኣኺሉ እዩ። ሕጂ ያዕ ክንብሎ ከም ዘለና እዩ ነይሩ እቲ ዘራርባኻ። ወዲእኻ ዲኻ ናብኣ? እወ። እምበኣር፣ እንድሕር ያዕ ክንብሎ ኮይንና፣ ጀነራል ተኸስተ ሃይለ፣ ህዝቢ ኤርትራ ወይ ብሕልፊ እዞም ኣብቲ ቅድሚ ሕጂ ዓብዪ ተኣምርን ስራሕን ንኢትዮጵያ ንምውጻእ ዝገበርኩሞ ጻዕሪ፣ ካብዚ ሕጂ ዝግበር ዘሎ ኣብ ጎረባብትና ሃገራት ለውጢ ከም ናይ በዓል ቱኒዝያን ግብጽን እንታይ ዝተምሃርና ይመስለካ? ከም ናይ በዓል ቱኒዝያን ግብጽን ለውጢ ንኤርትራ ጠቓሚ ዶ ወይስ ጎዳኢ ይመስለካ? ናዝ ክልተ ነገራት ኣለዎ። መጀመርያ ህዝቢ ኤርትራ ብጽንዓቱን ብምእንቲ መሰሉን ዋጋ ዝኸፈለ ነብሱ ዝኸኣለ ታሪኽ ከም ዘለዎ ስለ ንፈልጦ ከሕጽረ። ኣብ ሓደ መድረኽ ግን እቲ ንጽህንኡ ከም ዝሃሰዮ እቲ ስርዓት ከኣ ነቲ ንጽህንኡ ከም ዝመዝመዞ ኣብ ደረጃ ዝውዲቑና ከም ዘሎ ከዓ ኣንቲ ወይ ጠቒሰ። ሕጂ ክንለዓል ኣለና ክንብል ከለና ናተይ እምነት ሰባት ነናቶም እምነት ክህልዎም ይኽእል እዩ። ለውጢ ብውሽጢ እዩ ክመጽእ ዝግብኦ። ሕጂ ክልተ ምኽንያት ኣሎ። እቲ ኣብ ደገ ዘሎ ነቲ ናይ ውሽጢ ዘሎ ለውጢ ንምቅልጣፍ ናቱ ቦታ ኣለዎ ሓደ። ካልኣይ እቲ ኣብ ውሽጢ ዘሎ ህዝቢ ነቲ ቃልሲ ከምጽእ ቀዳማይ ደረጃ ከዓ እቲ ሰራዊት ኣካል ናይቲ ህዝቢ ክኸውን ኣለዎ። ስለዚ እዚ ናይ ቱኒዝያ ናይ ግብፂ እንታይ ይምህረና እንድሕር ኢልና፣ ሰራዊት ኣካል ናይ ለውጢ እንድሕር ኮይኑ ኣለኻ ተሓገሰና። ሰራዊት ኣካል ናይ ለውጢ እንተኮይኑ ነቲ ግዜን ነቲ ዝኽፈል ዋጋን የሕፅሮ እዩ። ሰራዊት ኣካል ናይቲ ስርዓት እንተኮይኑ ከዓኒ ነቲ ዋጋ የንውሖ እዩ፣ ነቲ ለውጥታት ከዓ፣ ክዓናቕፎ ተኽእሎታት ኣለዎ። ስለዚ ግዜኻ ተፀበ ኣዴኻ ኣለኻ። እንታይ ክንዛረብ ኦኬ፣ ኣብዚኣ ሓንሳ ከቋርፀካ ጀነራል ተኸስተ፣ እቲ ንዛረቦ ዘለና ንገብሮ ዘለና ግዜ ናይ ህዝቢ ስለ ዝኾነ እሞ እቲ ህዝቢ ከዓ ክሳተፍ ዝደሊ ስለ ዘሎ ቀዳማይ ኣቲኻ ዘለኻ ቁፅሪ 2። ሃሎ፣ መን ክብል? ምሳይ ዲኻ? እወ። ኦኬ። እወ፣ ምስ ትዛረባ ዘለኻ። መን ክብል? መጀመርያ፣ would you please state your name? ሃሎ? ኣማኑኤል ይበሃል ካብ ካናዳ። ኣማኑኤል ካብ ካናዳ፣ ኦኬ። Go ahead. እወ፣ እዛ ትሓቶ ዘለኻ ሕቶ እንደ ኣነ ከዓ ኣብ ርእሲ ኣቶም ርእይቶ ከም ሕቶን ከቕርበልካ ደልየ። እወ። ካብ መጀመርያ ነፃነት ምስ ወፀ፣ ኣብ ናይ መጀመርያ 10 ዓመት፣ ምሳሌካ ዝተገበረ ናይ ፖለቲካ ቁርቁስ ኣብ ነንሕድሕዶም እቶም ተጋደልቲ፣ ከምኡ እውን ኣብ ናይ ውልቃዊ፣ ናብ ረብሖኦም ስለ ዝጎየ እዩ። እዚ ሕጂ ሳዕቤን መፂኡ ዘሎ ኣብ ህዝቢ ኤርትራ ነቲ ቀጽል፣ ሰማዓካ ኣሎ። ኣማኑኤል? ኦራይት፣ ኣማኑኤል ኣቋሪጹና እምበኣር ኣብቲ ዝነበርናዮ ክንምለስ ስጋዕ ኣማኑኤል መሊሱ ዝድውል። Go ahead, ብሪጋደር ጀነራል ተኸስተ። ሕጂ እታ ጀሚርያ ዝነበርኩ እየ መዛዘሚ ክገብረላ። ሕጂ እዚ ናይ ግብፂ ናይ ቱኒዝያ እንታይ ይምህረና እንድሕር ኢልና፣ ብፍላይ ናይ ቱኒዝያ እቲ ሰራዊት ቀልጢፉ ኣካል ናይቲ ህዝቢ ስለ ዝኾነ ነቲ ክሳራ ኣውሒድዎ፣ ነቲ ግዜ ከዓ ኣሕፂርዎ እዩ። ስለዚ ካብዚ ንምሃሮ እንተልዩ እቲ ፒፕልስ ኣፕራይዚንግ ና ፒፕልስ ኣፕራይዚንግ ንለውጢ የምፅእ ምዃኑ፣ ነቲ ፒፕልስ ኣፕራይዚንግ ከዓኒ እቲ ዝኽፈል ዋጋ ክሓፅር፣ ተራ ናይቲ ሰራዊት ከዓኒ ኣብ ጎኒ ህዝቢ ናይ ምስታፍ ወሳኒ ምዃኑ ከም ትምህርቲ ክንወስዶ ንኽእል። ከም ኣብ በዓል ሶርያ፣ ከም ኣብ በዓል የመን፣ ከም ኣብ በዓል ሊብያ ዝነበረ ኩነታት ክፋል እውን ናይ ጸጥታን ናይ ሰራዊትን ኣብ በዓል ግብፅን ዝነበረ እንድሕር ኮይኑ ግን ኩሉ ግዜ ዋጋታት ዝያዳ ክፍለካ፣ ነቲ ለውጥታት ከዓ ይዓናቕፈካ እዩ። ስለዚ ህዝቢ ኤርትራ ብሓፈሽኡ ኣብ ዝካየድ ቃልሲ ሰራዊት ከዓ ኣካል ናይቲ ለውጢ ኣብ ዝኾነሉ እዋን እቲ ጉዳይ ብውሑድ ግዜን ብውሑድ ክሳራን ንምፍጻሙ ዘሎ ተኽእሎ ኣሎ ኢለ እየ ዝኣምን። ኣነ እቲ ኩነታት ብሱሊ ናይ ግዜ ጉዳይ ጥራይ ይመስለኒ። Thank you. Hello፣ መን ኢኻ? እቶ መን ክብል? ኣነ ማኑኤል እየ፣ ቋሪፅካኒ ኢኻ መንጎ። ጠፊኣታ ቴሌፎን፣ ሓራይ ቀጽል። ኖ፣ ኣነ ምስ ሕቶኻ እንድየ ሕጂ ሲ፣ እዚ ኩሉ ሽግር መፂኡ ዘሎ፣ እቲ ካልእ ህዝቢ ኤርትራ ኸዓ ሲ፣ ብፍላይ እቶም መንእሰያት ሲ፣ ንምንታይ ንውልቅና ሽግርና ክንፈትሕ ዋላ ብኾነ ዓዲ ወፃኢ ከይድና ክንነብር ዝብል ስጉምቲ ዝተወሰዱ ከይከውን እዩ እቲ ርእይቶይ እሞ፣ I don't know፣ ጀነራል እንታይ ርእይቶ ኣለዎ? ንስኻ እውን እንታይ ርእይቶ ኣለካ ኣብዚ ጉዳይ? ኦራይት፣ ድሓን ናብ ጀነራል ተኸስተ ሃይለ ክገድፋ። Thank you ተወልደ። ኣማኑኤል ሓቀይ? ኣማኑኤል። Yes. Thank you. ተረዲኣትካ ዶ እዛ ሕቶ፣ እዛ ርእይቶ? ጽቡቅ ኣይሰማዕኩን። እንታይ ዝብል ዘሎ፣ ምናልባት እዞም መንእሰይ ዘይሕወስዎ ዘለዉ ነዚ ሕጂ ዝቕበል ቃልሲ ሲ፣ ምናልባት ዶኾን፣ ኣብ ወፃኢ ወፂኤስ ንሰበይ ክዕንግል ንነፍሰይ ጽቡቅ ክነብር ዝብል ኣረኣእያ ስለ ዘለዎም ይመስለካ እዩ ዝብል ዘሎ። ኣነ እቲ ናይቲ መንእሰይ ምልዕዓል ካብቲ ዝሓለፈ ግዜ ዓብዩ ናህርታት ውስኽ ስለ ዘሎ ተስፉ ኢለ እንደ ዝግምግሞ። ስለምንታይ ቅድሚኡ እቲ መንእሰይ ኣይተላዕለን እንተኾይኑ ነዊሕ ግዜ ዝውድእ መጽናዕቲ ዘድልዮ ወይ ብጭቡጥ ክንገልጾ ስለ ዘለና ኣብ ጸቢብ ኣብ ዝሓጺር ግዜ ዝግለጽ ኣይኮነን። ብቑዕ ምኽንያት ግን ኣሎ። ካብ ኣብ ውሽጢ ኤርትራ ትሒዛ ንሕና ብግቡእ ኣይሓዝናዮምን ብግቡእ ኣይመልመልናዮምን ብግቡእ ክሰጋገር ዝግቡእ ኣይሰጋገርን። ነብሰይ ነብሲ ማተይ ደሚርና። እዚ ሓቂ እዚ ክንቅበሎ ዘለና ክንኣምኖ ዘለና እዩ። ምስ መፁ ኣብ ጉዕዞ ዘጋጠሞም ሽግራት ርዱእ ናይ ምድረ በዳ ኹን ናይ ባሕሪ ይኹን ዋላ ኣብ ዓጢላ ምስ ኣተው ይኹን ምንጻል ከማን ንገዛእ ርእሱ ናይቲ ክፋል ናይቲ ሕብረተሰብና ኣብ ውሽጢ ኤሮጳ ኾንካ ነዚኦም ሃደምቲ እዮም ክትብሎም ኣይትኽእልን ኢኻ። ምኽንያቱ ካብ ክንዲ ጻብዕቲ ናቶም ክትገብር ይግባኣካ እዩ። ሕጂ እዚ ኩሉ ኩነታት ከምኡ ዘይሕስቦም ዘይቆጥቦም ምኽንያት የለን እየ ዝብል ኣነ። ግን ጽቡቕ ናይዚ መንእሰይ ከዓ እንደገና ተላዒሉ ስለ ዘሎ ነቲ ምኽንያት ሰጊርዎ እቲ ኩነታት ብሱል ኣሎ ኢሉ ንለውጢ ተበጊሱ ትስፉው ስለ ዘሎ ነዚ ኸነተባብዖ ክንክእል ኣለና። ብቁኑዕ መንገዲ ንምምርሑ ምኽርታት ምሃብ ከዓ ናይ ኩልና ተራ ክኸውን ነዚኣ ከስምረላ ፈቱ እየ። Thank you። ጽቡቕ። ሰብ ኣቲና ኣሎ። ሃሎ፣ መን ክብል? ሃሎ፣ ደጊመ ናብ ነጋሲ ጸጋይ ካብ ሆላንድ። ኦኬ፣ go ahead። ኣብታ ሕቶ ቅሪብካ ዝነበርካ፣ ትማሊ ህዝቢ ኤርትራ ጅግና በሃል ነይሩ እሞ ምስዚ ሕጂ ዝውሰድ ዘሎ ስጉምቲ ሲ ጅግንነቱ ናበይ ኣቢሉ ንዝብል፣ ሕቶ ዘምጻኸያ። ኣነ ከም ዝመስለኒ ህዝቢ ኤርትራ ሕጂ እውን፣ ጅግና እዩ፣ ትማሊ እውን ጅግና እዩ፣ እንዳ ሕጂ እውን ጅግና እዩ። እቲ ሕቶ ነቲ ናይ ለውጢ ሕቶ ክኺዶ ዝኽእል፣ ሓያል መራሒ ስለ ዘይረኸበ ጥራይ። ምኽንያቱ ሓያል መሪሕነት ክፍጠር ተኾይኑ ኸ ሓያል ቅዋማዊ ኣሰራርሓ ክህልዎ ክኽእል ኣለዎ፣ ትካላዊ ኣሰራርሓ ክህልዎ ክኽእል ኣለዎ። እዚ ዘሎ ናይ ተቃውሞ ሓይልታት ክንበዓል እዩ። ሓያል ናይ ትካላት ኣሰራርሓ ስለ ዘይብሉ እቲ መንእሰይ ይኹን ንዕኡ እውን ዋልታ ክኾነ ዝኽእል ናይ ኣመራርሓ ስልቲ ከምቲ ዓንተይ ዝበሎ፣ ጀነራል ተኸስተ ሃይለ ንዕኡ ከረክብ ዝኽእል ኣካይዳ ካባና እውን ስለ ዘይወረሰ፣ ምኽንያቱ ኣብ ኩሉ ባይታ ኣነ ንዓይ ዝረኣየኒ ዘሎ ከም ተጋዳላይ መጠን ንኩሉ ኣካይዳና ንሕና ንነብስና ክንክውለሉ ንኽእል ባይታ ንምስራሕ ደኣ እምበር እቲ መንእሰይ ተረኪቡ ነቲ ናይ ለውጢ ሃዋህው ክመርሓሉ ዝኽእል ማዕጾ ኣይከፈትናን። እቲ መንእሰይ ለውጢ ክመጽእ ይኽእል ዶ ንዝብል ሕቶ ግን ናይ ትማሊ ናይ 93 ወይ ብውሽጢ ለውጢ ክመጽእ ይኽእል ዶ ንዝብል ሕቶ ግን ናይ ትማሊ ናይ 93 ኣድማ ናይ ተጋደልቲ መንእሰያት እዮም ኣካይዶም። ናይ ተምሃሮ ዩኒቨርሲቲ ኣድማታት ዝነበረ 2001 መንእሰያት እዮም ኣካይዶም። ስለዚ እቲ መንእሰይ መሪሕ ኣካል ተረኺቡ ነቲ ለውጢ ክመርሖ ክእል ጥራይ ዘይኮነ ተዓጻጺፉ ነዚ ሃገር ከውሕሳ ዝኽእል ሕጂ እውን እንኮ ምርጫ ዘላትና ኣብቲ መንእሰይ። ነዚ መንእሰይ ግን እንታይ ልቦና ነትሕዞ እዩ? ኣብዚ ዘለና ዕንቅፋት ከዓ ንባዕሉ ዋላ እዚ ናይ ህዝቢ ሕጂ መፂኡ ዘሎ ኣብዚ ናይ ህዝቢ ተመርኮሰ እውን ንሕና እቶም ዓበይቲ ኢና ትማሊ ገበን ገይሩ ነይሩ እንድዩ ከምዚ ገይሩ ነይሩ እንድዩ ኢና ንከላኸል ዘለና ደኣ እምበር ኣብ ሰብኣዊ መሰላት ተመርኩስካ ንመሰላት ናይ ሓደ ዜጋ ካብ ኣጠቃቅማ መሬትን ንናይ መሬቱ ኣገባባት ክጥቀመሉ ዝኽእል መሰላትን ሕቶ ሰብኣዊ መሰል ኣነፂርና ክንሕዞ ዘይከኣልና ዘለና ንሕና ኢና። ስለዚ ነዚ እውን ዝተመርኮሰ እዚ ቀሊል ባይታ ኣይኮነን። ከም ዝመስለኒ እዚ ጉዳይ እዚ ነዚ ሓላዊ መቃብር ሒዝዎ ከይከደ ኣይተርፍን። ምኽንያቱ ኣነ ንፕሬዚደንት ኢሳያስ ሎሚ ሽሙ ምፅዋዕ ገዲፈ ሓላዊ መቃብር እየ ዝብሎ ዘለኹ። ምኽንያቱ ክንረአ ኢና ኢሉ ዝፍክር ሰብ፣ ምስ ሬሳ ዝፍክር ሰብ፣ እቲ ንሓላዊ መቃብር ካሊእ ክኸውን ኣይክእልን እዩ። ስራሕ ጋንንቲ ዝሰርሕ ሰብ ጥራይ ኢኻ ከምኡ ዝገብር። ስለዚ ብመንፅር እዚ ርኢና ነቲ ጉዳይ ኣብ ክንዲ ነቲ መንእሰይ ኣደራዕ ንወድቆ፣ ንሕና ዘለና ዜጋታትን እቲ ጎዲሉና ዘሎ ሃጓፋትን ናይ ምምላእ ሕጂ እቲ ባይትኡ እቲ ለውጢ ግን ንፍቶ ንፅላእ ብውሽጢ ዓዲ ዝመፅእ ካብ ግዳም ክመፅእ ኣይክእልን እቲ ለውጢ። Thank you፣ ነጋሲ። ክቡራን ሰማዕትና፣ 10-20 ደቂቕ ዝኾና ተሪፈናና ኣለዋ። ይርእየኩም ኣለኹ፣ ገሊኹም፣ ተደራቢ ኣትዩ ከሎ ክትኣትዉ ትፍትኑ፣ ናይ መጽንሒ ምልክት እንዳሃብኩም ከለኹም ግን ኣብ መንጎ ተቋርጹ ኣለኹም። ምእንቲ እዚ እቲ ሓደ ሰብ ተደኣ ኣትዩ፣ እንተ ደኣ እታ ድምፂ ናይ መእተዊ ሰሚዕካያ ከም ተረኻ ክትጽበ ኣለካ። ናይ ነጋሲ ስቴትመንት እዩ ነይሩ። ጀነራል ተኸስተ ናብኡ ገጸይ ክወስደካ ኣይደልን እየ። ብሓቂ ሓቁ እዩ። ነቲ ትብሎ ዘለኻ ዝድግፍ እዩ። መንእሰይ፣ ቁሩብ እዩ። መንእሰይ መራሒ እንተ ደኣ ረኺቡ ክቃለስ ክኽእል እዩ ዝብል ዘሎ። ኣብ ውሽጢ ከምቲ ናቱ እምነት ኩላህና ክህልወና እሞ መንእሰይ ተላዒሉ ኣብ ውሽጢ ኮነ ኣብ ግዳም ሓቢሩ፣ ኣብ ሃገሩ ሰላምን ፍቕርን ዘለዎ መንገዲ ክመርሕ፣ ተስፋ ንገብር። ዝኾነ ኮይኑ ሰብ ኣትዩ ኣሎ። ሃሎ፣ መን ክብል? ኣነ እዮብ በሃል። እዮብ፣ ከመይ ትኸውን? እግዚኣብሔር ይመስገን፣ ከመይ ኣለኻ? ጽቡቕ። ካበይ ዓዲ ኢኻ ትብል ዘለኻ? ካብ ዩናይትድ ስቴትስ፣ ካብ ኒውዮርክ ራቸስተር። ኦኬ። ሕቶ ድዩ ርእይቶ ዘለካ፣ ስቴትመንት ዘለካ? ሕቶን ንእሽተይ ከዓ ምሳእ ርእይቶ ኣለኻኒ። ንሶት ክልተ ከማን ኣይትወስድ፣ ሓንቲ ደቂቕ ከማን ኣይትወስድን እያ። ሕራይ፣ ሓንቲ እታ ድምፅኻ ልዕሊ ሓፍ ኣብላ ቁሩብ። ኦኬ። እንታይ ክብል እየ ኣነ? እወ። መጀመርያ ከም ባህሪ፣ ንሕና ኩልና ኤርትራውያን ነዚ ዕድመ እዚ ጌርካ ዘለኻ ብጣዕሚ እየ ዘመስግነካ። ካልኣይ፣ ጸገምና ንሕና እንታይ እዩ ዝብል ርእይቶ ኣለኒ። እቶም ኩሎም ከምኡ ዝገበሩ ከም በዓል ብሪጋደር ጀነራል ተኸስተ፣ ኣነ ኣክቹዋሊ ኣይፈልጦን እየ፣ ግን ብወዲኡ ነቲ ዝገበሮ መጀመርያ እንዳመስገና፣ ነቲ ዝመጽእ እንዳዓበና እንተኸድና እዩ እቲ ተስፋን ካልእ ህዝብን ዝመጽእ ማለት እዩ። ዝተረፈ ግን እንታይ ክብል እየ፣ ንወዲ ተኸስተ እንታይ ክሓቶ ደልየ ኣለኹ፣ ፕሬዚደንት ኢሳያስ መብዛሕትኦም ኣብ ከባቢኡ ዘለዉ ጀነራላትን ሰበ ስልጣንቲ፣ ብገለ ብወገን ብዓሌትን ብኻልእ ዝምድናታትን ኣለልዩ ኣብ ስልጣን ኣምፂኦም ዘለዉ ዝብል ጠርጠራ ኣለዎ። ብዛዕባ እዚ እንታይ ርእይቶ ኣለካ በለለይ። ታንክ ዩ፣ የቐንየለይ። ታንክ ዩ። ጀነራል ተኸስተ፣ ተስፋ ገብር ሰሚዕካያ ክትከውን። ኣነ ናታቶም ጽቡቕ ሰምዖ የለኹን። እምበኣር እንታይ ዝብለና ዘሎ፣ እዚ ኩሉ ዝገበርካዮ እንዳመስገነ፣ ከም ዝበሃል ፕሬዚደንት ኢሳያስ ነዞም ዓበይቲ ሰበ ስልጣን ጀነራላትን ኮሎኔላትን ድሽልሞም ብዓሌትን ብወገንን እናፈላለየ እዩ ዝብል ወሬ ኣሎ እሞ ብዛዕባ እዚ እንታይ ክትሕብር ትኽእል እዩ ዝብል ዘሎ። እዚ ነዊሕ መግለጺ ዘድልዮ እንድዩ። ሕጂ ናዛ ኣብዚ ሰዓት እዚ ብጸባብ ሓጽር ኣቢልካ፣ ምኽንያቱ ግዜ እውን የብልናን። እወ፣ ኣጸጋሚ እዩ። ምኽንያቱ ሕጂ ንእሽተይ ቃል ተምጽእ ጽባሕ ንጎ ናታ ትርጉም ስለ ትወስድ፣ እንድሕሪ ኣድላይ ኮይኑ ብሰፊሑ ዝገልጸሉ መንገዲ። ኣብ ፓልቶክ ተሓቲተ ከኣ ብሰፊሑ ይምልሸሉ እዩ። ሕጂ ጽቡቕ። እቲ ስርዓት ብወገን ናይ ምፍልላይ ባህርያት ከም ዘሎ ነቐምጣ። ኣብ ሰበ ስልጣናት እውን ከምኡ ዓይነት ጠባይ ከም ዘሎ ርጉጽ ነገራት እዩ። እዚ ብዘይቀልዓለም ክዛረበሉ ዝኽእል ነገር እዩ። ኣነ ግን መኣስ ብኸመይ እዩ ማዕቢሉ ዓብዩ ንዝበሃሉ ሕቶታት ነዊሕ ነገራት ስለ ዝኾነ ቁሩብ ግዜ ኣይክትበናን እያ። ነቲ ዝግባእ ንኽገልጽ ብሕልና ኣነ ከኣ ብግቡእ ንኸቕርቦ ከኣ ዕድል ትህበኒ ይመስለኒ። ስለዚ ቁሩብ ኣብ ካልእ ኣጋጣሚ እንተኾነ ጽቡቕ ኮይኑ ኣስምዓኒ። Thank you። ጽቡቕ። እምበኣር ሕጂ ካብ ናይዝጊ ሓሊፍና ፕሬዚደንት ኢሳያስ ተንኪፍና፣ እስከ ናብዚ ሕጂ ውዕውዕ ኩነታት ተፈጢሩ ዘሎ ከኣ ክንዛረብ ንፈትን። ማይንድ ዩ 18 ደቂቕ፣ 19 ደቂቕ ኣለዋና። ሕጂ ዓቢ መዛረቢ ኮይኑ ዘሎ ጀነራል ተኸስተ ብዛዕባ ኢትዮጵያን ኤርትራን፣ ኢትዮጵያ ንኤርትራ ከም ዝወረረታ እሞ ካብ 16 እስከ 18 ኪሎ ሜትር ኣብ መሬት ኤርትራ ኣትያ ዘመተ ከም ዘካየደት መግለጺ ሂባ፣ መንግስቲ ኤርትራ እውን ዝኣመነሉ ይመስል። እቲ ሕቶ ን18 ኪሎ ሜትር ኣብ ውሽጢ ኤርትራ ኣትያ ወረራ ከተካይድ እንከላ፣ እቶም ዕጡቓት ሰራዊትና ኣበይ ነበሩ? ፕሬዚደንት ኢሳያስ ከ ምስ ኣተሓሒደ ካብ ሬሳ ንሃገሩ ክኣቱን ከይኣቱን ምክልኻል ንዶባትና እንተ ዝከላኸለ ዶ ኣይምሓሸን ይመስለካ? ርእይቶኻ ናብዚኣ። ናዝ ቀዳማይ ነገር እቲ መጥቃዕቲ ተኻይድዎ ዝበሃል ዘሎ ሓደ ሪሞት ኤርያ እዩ። ካልኣይ፣ ሰራዊት ናይ ኤርትራ ኣብ ኢትዮጵያ ምስላኽ፣ ሰራዊት ናይ ኢትዮጵያ ናብ ኤርትራ ምስላኽ ንቡር እዩ። ንቦርደራት ከኣ ብሰራዊት ሓሊኻ ጠጠው ኣይትብልን ኢኻ፣ ብጀካ ዘበናዊ ቴክኖሎጂ ወሲኽካ በዚ ናይ ሕጂ። ስለዚ ኣነ እቲ ምእታዎም ኣገራሚ ኣይብሎን እየ። ኤርትራ እውን ክኣትዉ ይኽእሉ እዮም። ክንደይ ግዜ ኣትዮም እዮም፣ እቲኦም ክንደይ ግዜ ኣትዮም እዮም፣ ሕጂ ይግለጽ ስለ ዘሎ እዩ እምበር፣ እቲ ሱልካ ቀጻሊ ነይሩ እዩ። ዋላ ቀደም ሰራዊት ብሰፊሑ ኣብ ዝነበረሉ እዋን እውን እቲ ሱልካታት ቀጻሊ እዩ። ንስኻ ትሰልኹ፣ ንሳቶም ይሰልኩ። መሬት ናይ ግድን ሙሉእ ብሙሉእ ተቋጻጺርካ ክትሕዞ ትኽእል ማለት ኣይኮነን። ሕጂ እዚኣ እታ ናይ ሰራዊት ኤርትራ ክቆጻጸሮ ይኽእል ዶ? ዋላ ሰራዊት ኢትዮጵያ ንቦትኦም ክቆጻጸሩ ይክእሉ እዮም። ክቆጻጸሩ ስለ ዘይክእሉ እዩ ከኣ ስልኳታት ዝመጾም ዘሎ። ክቆጻጸር ስለ ዘይከኣለ ኤርትራ ከኣ እዚኦም ክሰልኩ ክኢሎም። ስለዚ ንመሬታት ናይ ክልተ ሃገራት ዘሎ ምስ ዶባቱ ሙሉእ ብሙሉእ ክትቆጻጸሮ ኣይትኽእልን ኢኻ። እላ ከምዚ ናይ ወርልድ ናይ መን ኢኻ ትብሎ ናይ ቻይና ዎል ጌርካ ዓይነት ወይ ከምዚ ናይ በርሊን ዕርድታት እንድሕር ዘይገበርካሉ ማለት እዩ። ስለዚ እቲ ምእታው ከም ኣገራሚ ጌርካ ክውሰድ የብሉን በሃላይ። ኣብቲ ካልእ ዝርዝር ክኣቱ ድየ ዋላ ሕቶ እንተልዩካ ግን ብሕቶ ቀጽሎ እወ፣ ከዓ ምስ ኣብኣ ከይወዳእኻ ከለኻ፣ ናይ ግድን እዩ እቲ ቦታ ሪሞት ኤርያ ክኸውን ይኽእል እዩ፣ ገፊሕ ክኸውን ይኽእል እዩ። ግን ኢትዮጵያ ኣትየ ኣጥቂዐ ትብሎ ዘላ ኣብ ህዝቢ ዘለዎ ቦታታት እዩ። እንተ ደኣ ህዝቢ ዘለዎ ቦታታት ኮይና ኣጥቂዓ፣ ናይ ግድን ደኣ ኣይኮነን ንቑጣታት ናይ ፖሊስ ኮነ ናይ ጦር፣ ናይ ሚሊታሪ ኣብቲ ቦታታት ክህሉ። እወ፣ ሕጂ እንታይ ክንብል ንኽእል መስለካ ናስ፣ ሰራዊት ብሓደ ናይ 100 ሜትሮ ደይመልእ ብሓደ መስመር ኣስሊኹካ ዋላ ሰለስተ ኣርባዕተ ዙርያ ናይ ፈንጂ ዘለዎ እውን ሓንቲ ፈንጂ ከፊትካ ብሓንቲ መስመር ኣስጊርካ ኣብቲ ዘድልየካ ቦታ ምስ በጻሕካ እውን ክትዝርጋሕ ትኽእል ኢኻ። ስጋዕ ከምዚ በጽዋር ዝቆጻጸረሉ ግዜ ኢና ንዛረብ ዘለና። ሕጂ እዚ ዶባት ዘሎ ቦታታት እስኻ ክትሰልኽ ጸገም የብሉን። 50 60 ኪሎ ሜተር ሰብ ኣትዩ ዓዲ ጎሽ ይበጽሕ ነይሩ እኮ እዩ ኣብ ውሽጢ ኢትዮጵያ ኣብቲ እዋን ውግእ። ሕጂ ይኸዱ እዮም፣ ናይ ኤርትራ ስለያታት ይኸዱ እዮም ኣብ ትግራይ፣ ናይ ትግራይ ስለያታት ናይ ኢትዮጵያ ይመጹ እዮም። ስለዚ ዶባት ምስ ናይ ወተሃደራዊ ሜዳይ ልክዕ ተዛማዲ ጌርካ ክስገር ጸገም የብሉን። ጋንታ ድያ ሓይሊ ድያ ዘላቶ ቦታ ከኣ እንድሕሪ መጽናዕትታት ጌርካ መጺኻ ከኣ ኣብቲ ዘላቶ ቦታ ሰሊኹካ ኣጥቂዕካ ክትምለስ ከኣ ኣካል ናይቲ ውትህድርና ስለ ዝኾነ ዘገርም ኣይኮነን ንምባል እዩ ብሓጺር ኣዘራርባ። ብሓጺሩ ንስኻትኩም ኣብቲ ቦታ ነዊሕ ዓመታት ስለ ዝነበርኩም እቲ ናይ ሚሊታሪ ታክቲክስ ስለ ትፈልጥዎ ሲ ነቲ ህዝቢ ኣይትሰንብድ ማለት ሓይሽ ማለት እዩ። እዚ ሕጂ ተወሲዱ ዘሎ መቕጻዕቲ ንፈልጥ ኢና። ኤርትራ ነጻ ካብ ትወጽእ ጀሚራ ኣብቲ ቦታታት ስክርሚሽ ከም ዝነበረ ዘይሰሓት እዩ። እዛ ናይ ሕጂ ኣገሪማትና ዘላ ግን ናይ 5 ሰዓት ተኹሲ ስለ ዝኾነ ጥራይ እዩ። ደሓን እዚኣ ክንሰግራ እምበኣር፣ ጀነራል ተኸስተ፣ ሩባ ዓንሰባ ከም ዝሓበሮ ብሽምግልነት ናይ ቃጣርን እስራኤልን ኤሪትራን ኢትዮጵያን ንዕለት 20 ኣብ በርሊን ክራኸባ እየን ዝብል ሓበሬታ ገሊጹ። ምስኡ ኣስዒቡ ቃጣር ንወደብ ዓሰብ ን20 ዓመት ክትካረዮ እሞ ኢትዮጵያ ክትጥቀመሉ ምዃና ይሕብር። ርእይቶኻ ብዛዕባ እዚ? ኣነ ቅድሚ ኣብታ ናይ ክስታይ እቲ መጥቃዕቲ ከመይ እዩ ቅድም ብኡ እንተ ንዝጅምር ዶ ምሓሸ ኢለ ክትተኣሳሰር ምእንቲ። ሕራይ ቀጽል። ወይ ኣነ እንታይ እየ ዝብል መስለካ፣ ደሓን ጽቡቕ፣ ሰላም እንዳተባህለ መጥቃዕቲ የድሊ ዶ ዝብል ሕቶ እዩ ዝመጽእ ኣብዚ ሓቀይ። ኤግዛክትሊ። መጀመርያ ምኽንያቱ ንዕለት 20 እንተ ደኣ ክራኸባ ኮይነን ብዕለት 15 ኢትዮጵያ ውግእ ትኸፍተሉ ከየገረመና ኣይተረፈን። እዋ፣ ሕጂ ክልተ ነገራት እንዲና ክንዛረብ ኣብዚ እና ሓደ እቲ ብሩባ ዓንሰባ ቀሪቡ ዘሎ ምንጭታቱ ክሳብ ክንደይ እዩ ሓቂ ናይቲ ኣኼባ ክግበር ብዙሕ ርግጽ ኮይነ ክዛረብ ኣይክእልን እየ። እንድሕሪ ከምኡ ኮይኑ ግን በቲ ሰላም በቲ ናብ ውግእ ምምራሕ ከየድሊ ዶ ዝብል ሕቶ ከዓ ክመጽእ እዩ። ሕጂ ክሳብ ዘይተረጋገጸ ናብኡ ኣቲና ክንዛረብ ኣጸጋሚት ክትከውን እያ። ብቐንዱ ግን እቲ መጥቃዕቲ ዝካየድ ዘሎ ኸ ቅቡል ድዩ? ናበይ ከምርሕ? ጽባሕ ንጎ መንጎ ክልቲኡ ህዝብታት ንዝሓለፈ ተመክሮ ኸ ክድገም ምድፍፋእ ምግባር የድሊ ድዩ? ወዘተ ዝብሉ ነገራት ክቐርቡ ዘለዎም ነገራት ኮይኑ ይስምዓና ኣነ። ስለዚ ኢትዮጵያ መጀመርያ ነቲ ስጉምቲ ከም ዝወሰድዎ በረኸት ስምኦን ገሊጹ እዩ። ኣፈኛ፣ መን ኢኻ ትብሎ ናቶም ገሊጹ እዩ። ናይ ምክልኻል ኣፈኛ ኮሎኔል ገብረ ኪዳን ገሊጹ እዩ። ሕጂ እቲ ስጉምቲ ዝወሰድዎ ዋላ ምኽንያት እንተለዎ ስርዓትን ልኡላውነትን ክልተ በበይኑ ነገራት እዩ። እዚኣ ከስምረላ ናይ ብሓቂ ዘድልያነ። ስርዓት ምቕያር ንኤርትራውያን ይምልከት፣ ንኢትዮጵያውያን ናሽናል ኢንተረስት እዩ። ምስ ካልእ ናይ ሃገር ዘለዎ ከዓኒ ብኣህጉራዊ ሕጊ ክኸይድ ዝግብኦ እዩ። እዚ ሓደ ዝኾነ ይኹን ፖለቲካውን ሕጋውን ምኽንያት የብሉን ልኡላውነት ክጥሕሱ። ተቃወምቲ ኣብ ኤርትራ ኣለዉ፣ ናይ ኢትዮጵያ ተቃወምቲ ኣብ ኢትዮጵያ ኣለዉ፣ ናይ ኤርትራ። ስለዚ ኢትዮጵያ ንኤርትራ ብተቃወምቲ ክትከስስ ኣይትኽእልን እያ። ኤርትራ ከዓ ንኢትዮጵያ ብተቃወምቲ ክትከስስ ኣይትኽእልን እያ። ሕጋውነት የብሉን። ሓንቲ ሃገር ንሓደ ሃገር ክትከሶ ትኽእል ተቃወምቲ ናይቲ ሓንቲ ሃገር እንድሕር ዘይሓዘት፣ እቲ ሓደ ከዓ ናቶም ተቃውሞ ሒዙ ይህውኾም እንድሕር ኣሎ ጥራይ እዮም ክዛረቡ ዝኽእሉ። ክልቲኦም ግን ብረት ዝዓጠቑ ኣለዎም ተቃወምቲ። ክልቲኦም ይምውሉ፣ ክልቲኦም ኩሉ ነገር ይገብሩ። ክልቲኦም ዝወስድዎ ስጉምቲ ናይቲ ሓደ ምሕያል ናይቲ ሓደ ምድካም እዩ እምበር፣ ክልቲኦም ነቶም ናይ ተቃወምቲ እንድሕር ትሕዝ ኣለኻ፣ ብዛዕባ ተቃወምቲ ክትከስስ ሕጋውነት የብሉን። ኣብሶሉትሊ ሓደ። ካልኣይ ኢንተርናሽናል ሎው ልኡላውነት ምግሃስ ማለት ምስቲ መንግስቲ ተኣሳሲርካ ክረአ ዝኽእል ኣይኮነን። ደለይቲ ለውጢ ኢና ኩልና። እቲ ስርዓት ክወድቕ ኣለዎ። ኩልና በብዓቕምና ክንሰርሓሉ ኣለና። እዚ ስርዓት እዚ ንዞባና ሃዊኽዎ፣ ንውሽጥና ሃዊኹና። ናይ ብሓቂ እዚ ኩሉ ንሰማማዓሉ ኢና። ግን ብኸምዚ መንገዲ ኢትዮጵያ ዝወስድዎ ዘለዉ ስጉምቲ፣ እቲ ዘቕርብ ዘሎ ምኽንያት ጃስቲፋይ ኣይኮነን። እዚኣ ንኸነስምረላ ናይ ብሓቂ ፈቱ እየ። ፖለቲካሊ፣ በዚ ሊጋሊ ዓይነት እዚ ቅቡል ኣይኮነን። በዚ ዓይነት እዚ ከምዚ ኣዘራርባኻ እሞ ህዝቢ ኤርትራ፣ ዋ፣ ቅድሚ ናብኡ ምኻድና ድሓን፣ you are making your stand very clear። ግን ሞር ክሊር ክትገብረለይ ይደሊ። ኣብዚ ሰዓት እዚ ከምዚ ሕጂ ትብሎ ዘለኻ ነቲ መንግስቲ ናይ ምእላይ እንዳተቓለስና እንከለና፣ ኢትዮጵያ ሕጂ እውን ኣብዚ ቅድመይ ኣለሀለ ኣብ መስከረም ዝኣተወ ብሬውተር ዝመጸ ኒውስ እዩ። Ethiopian troops have carried out more attack on Ethiopian rebel inside Eritrea on Saturday, day after Eritrea urged United Nations action against Ethiopian for previous attack inside the territory። ብቐዳም እውን ሕጂ ሰሚዐዮ ነይረ፣ ብባድመ ቦታ መሊሳ ካልኣይ ውግእ ከም ዘካየደት ንገልጽ። ናው፣ ከምዚ ኢልና በቲ መንግስትና ከም ዝበልካዮ እንዳተሸገርና ከላ፣ ኢትዮጵያ በዚ ኸኣ ነቲ ናህና ሃገር ኮምፕሮማይዝ ምግባር ክትመጽእ ከላ፣ ናይቲ ህዝቢ ስታንድ እንታይ ይኹን ኢልካ ትምዕድ ይመስለካ? ፕላስ ዩር ኦውን ስታንድ። ሕጂ እንታይ መስለካ፣ ህዝቢ ልኡላውነቱ እዩ ዋጋ ከፊሉ። ኣነ ተወጊአሉ ዘለኹ ዕድመ ንእስነተይ ዝኸፈልኩሉ ናጽነትን ክብርን ናይ መሰልን ናተይ ኢለ እየ ተቓሊሰ። እቲ ካልእ ከምኡ፣ ህዝቢ ኤርትራ ንኸምኡ እዩ ዋጋ ከፊሉ። ሕጂ ኣብ ልኡላውነቱን ናብ ክብሩን ዝትንክፎ ነገራት እንድሕሪ መጺኡ ጽቡቕ ኣይኮነን። ሓደ ናይ ግድን ከኣ ንመሰልካ ኢኻ ትከራኸር፣ ዝርዱእ ነገር እዩ። ብተዘዋዋሪ መንገዲ ሕጂ ነቲ ስርዓት ኢና ነርብሖ። ዝውሰድ ስጉምቲ ነቲ ስርዓት እዩ ዘርብሖ። ኦልሬዲ ትእዛዝ ናይ ምዕጣቕ ተወሲዱ፣ ስጋዕ ወዲ 6 ዓመት ክዓጥቕ ኣለዎ ተባሂሉ፣ ክሳብ ኣብ ቤት ትምህርትታት ዕጥቂ ክዕደል ተቐሪቡ ኣሎ። ንጹር ሓበሬታ ክነግረካ ኣነ። ስለዚ እዚ ስርዓት እዚ ኣብ ቦኽቢኹሉ ዘሎ ሰዓት፣ ኣብ ነቕነቕ ዝበለሉ፣ ቁሩብ ናይ ኩልና ድምጽና ምስማርን ናይ ሓባር ስትራተጂን ቃልስን ኣብ ዘድልየሉ ሰዓታት፣ በዚ እውን ብናይ ኢንተርናሽናል ኮሚኒቲ ተሓኒቑሉ ኣብ ዘሎ ቁሩብ ናህሪ ኣብ ዝደልየሉ እዋን፣ ንሱ ትንፋስ ዝረኽበሉ ኩነታት ክንፈጥር የብልናን። ቅድም እቲ ልኡላውነትን እቲ ህዝብን ቀዳምነት እዩ ዝመጽእ። እዚኣ ኣነ ብዘይ ቀልዓለም እየ ዝዛረብ። ምስ ኢትዮጵያ ሰሪሐ እየ፣ የኽብሮ እየ ነቲ ዝምድናታት ክህልዎ ዘለዎ። ኣብኦም ኣብ ቦትኦም ሰሪሐ፣ ኣብ ቦታና ሰሪሖም ዋጋ ከፊልና፣ ኩላህና ነዚ ክንገብር ከለና ግን ኣብ ኢትዮጵያ ዘሎ ስርዓት ቀይርና ብሰላም ንምንባር መሰል ናይቲ ህዝቢ፣ ናይ ክልቲኡ ህዝብታት ምኽባር እምበር ተመሊስና ናብ ውግእ ክንኣቱ ምዃንና እንተንፈልጥ ዝኾነ ናይ ወያነ ይኹን ዝኾነ ናይ ሻዕብያ ኣይምተጋደለን። ንሰላም ከነረጋግእ መጻኢ ወለዶን ህዝብታትን ብሰላም ንኽነብር እዩ። ስለዚ ንሰላም ዝህውኽ ነገር ኢሳያስ ዝገብሮ ዘሎ ስጉምቲ ጌጋ ምዃኑ ርዱእ ነገር እዩ። ተቃወምቲ ግልብጥ ኣቢልና ግን ክንሪኣ ኣለና። ተቃወምቲ ናይ ኤርትራ ብረት ዝዓጠቑ ኣብ ውሽጢ ኢትዮጵያ ኣለዉ። ኢሳያስ ኣብ ርእሶም መጥቃዕቲ ተዝወስድ ከ? እዚኣ ክንሓስበላ ኣለና። እንታይ ምኾነ? እዚ ክረአ ኣሎ። ኣብ ርእሲ ኤርትራውያን ኣብ ውሽጢ ኢትዮጵያ ዘሎ ኢሳያስ ክወስድ ሲ ጃስቲፋይድ እዩ ኢልና ክንብል ኣይኮነን። መሰል ናይ ተቃውሞ እዩ ዝግህስ ዘሎ። ኦኬ። ስለዚ ተቃወምቲ ኢትዮጵያ፣ ተቃወምቲ ናይ ኢትዮጵያ ኸኣ ኣብ ኤርትራ ኣለዉ። ሄሎ። ኦኬ፣ ጀነራል ሓንሳ፣ ጎ ሄድ፣ መን ክብል? ሄሎ፣ ዓወት ይበሃል። ኣብ ፓልቶክ ኣት ፎሎ ኣፕ ዝበሃል ማለት እየ። ዓወት፣ ካበይ ኢኻ ትድውል ዘለኻ? ካብ ሴንት ሉዊስ ሚዞሪ። ኦኬ፣ ጎ ሄድ። ሕጂ ሕቶይ ንተኸሰሲ፣ እዚ ኢትዮጵያ ዝገብርዎ ዘሎ ኢንቬዥን፣ ኣይ ሚን፣ መጥቃዕቲ ንምድኻም ነቲ መንግስቲ እምበር ልዕላውነት ናይ ኤርትራ ንምእታው ኣይኮኑን እንተፈሊጥካዮ ማለት እዩ። ሕጂ እዚ ኢትዮጵያ ዝገብርዎ ዘሎ ጌጋ እዩ ትብል ተኾንካ፣ እዚ ትከላኸለሉ ወይ ተሐይሎ ዘይኮንካን ዘለኻ ነቲ መንግስቲ። የቐንየለይ። Thank you. ሶሪ፣ ሶሪ ዓወት፣ ርእይቶኻ ናትካ ርእይቶ እዩ። ርእይቶኻ ናትካ ርእይቶ እዩ። ድላይካ ጌርካ ቀምጦ። ሃገር፣ ህዝቢ፣ ልኡላውነት፣ ኢንተርናሽናል ሎው ኣሎ። ኤርትራ ንኢትዮጵያ ክትትንክፍ ኣይግባን፣ ኢትዮጵያ ንኤርትራ ክትትንክፍ ኣይግባን። ኲናት ዕንወቱ ኩሉ ሰብ ፈልጦ እዩ። ንኲናት ዝዕድም ነገር ከኣ የለን። ሕጋውነት ሒዙ ሕቶ ናይ ኤርትራ እንዳጸበበ እንዳጸበበ ዝመጽእ ሳንክሽን ኣሎ። ኩልና ንድግፎ ኢና፣ ክተርር ኣለዎ እየ ዝብል ርእይቶ እዩ ዘለኒ። ስለዚ ናትካ ፍርድን ሚዛንን ስምዒት ናትካ እዩ፣ ንዓኻ ሓዞ። ሃገርን ህዝብን ልኡላውነቱ ዋጋ ዝኸፈለሉ ከዓኒ ክሕሎ እዩ ዘለዎ። ናይ ኤርትራ ክሕሎ ኣለዎ፣ ናይ ኢትዮጵያ ክሕሎ ኣለዎ፣ ናይ ካልኦት ሃገራት ክሕሎ ኣለዎ። ልኡላውነት ምትንካፍ ከዓኒ ምስ ስርዓት ዝራኽብ የብሉን። ብውግእ ደረጃ ብኢንተርናሽናል ሎው እየ ዝዛረበካ ዘለኹ ኣነ ሕጂ። ዓለም ብዝኣምኖ ብዝሰርሓሉ ኢና ንዛረብ ዘለና። ብፖለቲካዊ ረብሓታትካ ብቁጠባዊ ረብሓታትካ ዝግበር ካልእ ነገር እዩ። በቲ ኣህጉራዊ ሕጊ ግን ቀዳመይቲ ምኽባር ናይ ልኡላውነት ሚችዋል እዩ። እዚኣ ሕዛ። ብስምዒተካ ክትዛረብ ትኽእል ኢኻ፣ ብድሌት ክትዛረብ ትኽእል ኢኻ። ደላይ ለውጢ እንድሕር ኾንካ ኣነ ኸዓ ደላይ ለውጢ እየ። ልዕልኻ እውን ደልዮ ኾኑ ኣነ ዝተበደልክዎ ከዓ በዝሕ ካባኻ። እዚኣ ክነፅረልካ እየ። ስለዚ ነቲ ለውጢ እናደለኽዎ ግን ደሓን ጀነራል ተኸስተ ብኣ ንዕፀዋ። ሃሎ፣ መን ክብል? ሃሎ፣ ናዝ በረኸት እየ። በረኸት፣ ኦኬ። እዚኣ ዝብላ እዛ ናይ ልኡላውነት ሕቶ ምስ ዝተፈፀመ መጥቃዕቲ ርክብ ዘለዎ ኮይኑ ኣይተራእየንን። ስለምንታይ ንሳቶም ዝብሉ ዘለዉ ሕጂ እቲ ኤርትራ ነቶም ተቃወምቲ ነቶም ቱሪስት ጨውዮም ዝወሰዱ ተዕልመሉ መዓስከራት ኣጥቂዕና ተመሊስና እዮም ዝብሉ ዘለዉ። ስለዚ ምስ ልኡላውነት ምድፋር ብኸመይ ወዚዎ ቦታታት ሒዝና ተቆፃፂርና ኣለና ኣይብልን እቲ ሜድያ መስለኒ እቲ ዜና ዝሰማዕናዮ እንተኮይኑ። ስለዚ በረኸት ኣብ ኢትዮጵያ ኣታክ ታርጌት ኢን ኤሪትሪያ ፎር ዘ ሰከንድ ታይም ትብል ኣብ ኣራውንድ ባድመ ኣብ መስከረም ወፂኣ ኣላ ንዓርኣያ። እዚኣ ምናልባት መጥቃዕቲ ከጥቅዑ ይኹን ንኻልእ ጉዳይ እተው ኣብ ውሽጢ ሃገር ኤሪትራ 16 ኪሎ ሜትር ክኣትዉ ከለዉ ግን ነቲ ናይ ኤርትራ ናሽናሊዝም ኮምፕሮማይዝ ዝግበር ኮይኑ ይስማዓኒ ኣነ። ዝኾነ ኮይኑ ነዚኣ ረኣያ እሞ ጀነራል ተኸስተ ከዓ ርእይቶ ክህበላ ግን ኣቐዲምና ካልእ ሰብ ኣትዩ ኣሎ። ጎሄድ፣ መን ክብል? ይዛረብ ኣሎ ፓልቶክ። ኦኬ፣ መን ክብል? ሄሎ። ሄሎ፣ ኦኬ። ያ፣ ኣነ ወልደ የሱስ ዝበሃል ካብ ጀርመን ድውል ኣለኹ። ኦኬ፣ ወልደ የሱስ፣ ጎሄድ። ጉድ። ብዛዕባ እዚ ዝዛረቦ ዘሎ ኣነስ ሓደ ክስታይ ክህብ ደልየ። እዚ ናይ ጀነራል ተኸስተ ዝዛረቦ ዘሎ ብዛዕባ ልኡላውነት ትክክል እንዳተዛረበ እንከሎ ሕራይ። ያ፣ ከመይ ኣምፂኹሞ መጀመርያ? ንፅበየካ ኣለና እኮ። ኣብ ክልተ ሸነኽ ትዛረብ ስለ ዘለኻ ንዓና ትፀግመና ኣለኻ። ፓልቶክ ኣለኻ፣ ኣብዚ ኸ ኣለኻ፣ ትኣቱ ኣለኻ። ሕራይ ደሓን ይቕሬታ። እንታይ ኣነ ክብል ደልየ እቲ ብዛዕባ ልዕላውነት ኦኬ። ቀፅል እባ። ኦኬ፣ ቻው፣ በዓል ጀርመን። ሃሎ፣ መን ክብል? ሃሎ፣ ያ፣ ሃሎ። ሃሎ፣ መን ክብል? ሃሎ። ሰማዕካ? ሳሙኤል ይበሃል፣ ካብ ጀርመን እየ። ሳሙኤል፣ ከመይ ትኸውን? ቀፅል ዘረባ፣ 5 ደቂቃ ዘላህና። ኦኬ፣ ኣነስ እንታይ ክብል ደልየ መስለካ፣ እዚኣ ብርጋዴር ጀነራል ዝዛረባ ዘሎ ሲ፣ እቲ ቀንዲ እዚ ስርዓት ማለት እዩ መንግስቲ ኤርትራ ዘሎ ጠንቂ ናይ ልኡላውነትና ንሱ እዩ። ምክንያቱ ኣብዚ ዝሓለፈ 10 ዓመታት ድሕሪ ምውዳእ ሳልሳይ ወራር ኲናት፣ ነዚ መንእሰይ መጨፍጨፈ ዘዳኸሞ ስርዓት፣ እዚ ስርዓት እዚ እዩ። ኤርትራ እዚ መንእሰይ ከምቲ ቀደም ዝነበሮ ሰለስተ ወራር ዝነብር ኣንኳይ 16 20 ኪሎ ሜትር ኣትዮም ሃሪሞም ዝወፅእ ሲ 1 ኪሎ ሜትር ከማን ዝኾነ ዶባት ከማን ኣይምስተተንከፈን። ሕጂ ቀንዲ ተሓታቲ ናይዚ ኩሉ ሲ ንመን ኢኻ ተልግበሉ? ንህግደፍ። ምክንያቱ ነቲ ሓደ ነታ ሃገር ኣዳኺምዋ፣ ካልኣይ ድማ ኣብ ርእሲ ድማ ይትንክፎም እውን ኣሎ ንዖም ብብዙሕ መገድታት። ሕጂ ኣነ ነቲ ምስ ልኡላውነት ከማን ብዙሕ ኣየተሓሕዞን እየ። እዚ ስርዓት እዚ ነዚ ናይዚ ኩሉ ተሓታቲ ተሰካሚ እየ ዝብል ኣነ። Thank you። ናዝ፣ እንታይ ንግበራ? ኦኬ፣ መደምደምታ ክንገብረሉ፣ ዳርጋ ወዲእና ንመስል። ኣነ ክሕፅራ እየ ነዚኣ ድሓን። ካልኣይ ግዜ ከነምፅኣካ፣ ሓንሳእ ኣቶ ጀነራል ተኸስተ፣ ካልኣይ ግዜ ከነምፅኣካ እንተዘይኮይኑ፣ ብዙሕ ሰብ እዩ ሰማዒ ዘሎ። እታ ግዜ እውን ዳርጋ ኣኺላ እያ። ካብ ሕጂ ንንየው ክቡራን ሰማዕትና፣ ቴሌፎን ሕቶን ርእይቶን ኣይክንቅበልን ኢና፣ ግዜ ስለ ዘይብልና። ኣብ መደምደምታ ግን ክንበፅሕ ማለት እዩ። ዳርጋ እቲ ኩሉ ሕጂ መልሲ ዝተዋህበ፣ ሰሚዕኩሞ ኢኹም ብጀነራል ተኸስተ፣ ርእይቶኹም እውን ተቐቢልዎ ኣሎ። ኣድላዪ ኮይኑ ምስ ዝርከብ ንጀነራል ተኸስተ ደጊምና ከነምፅኦ ንኽእል ኢና። ይኹን እምበር እቲ ፓልቶክ ኮይንካ ምድዋል ከዓ ሽግር ፈጥር ኣሎ ናይ ምስማዕ፣ ሓደ ነገር ክፈጥረሉ ኣለዎ። ብሪጋደር ጀነራል ተኸስተ ኣብ ሃይፖቴቲካል ኢሹ ክወስደካ መሊሰ። እዛ ኢሹ ብዛዕባ እዛ ናይ ዕርቂ ትብል እያ። ዓንሰባ፣ ሩባ ዓንሰባ ኣውፅእዎ ኣሎ ናብ ትናንት ኣሽሙ ካበይ ከም ዝረኸቦ ሓበሬታ ዝገለጸ ከም ዘየሎ ልክዕ ሓቅኻ። ይኹን እምበር ሃይፖቴቲካል ኢና ሕጂ ንዛረብ ዘለና። ከምኡ ዝኣመሰለ ናይ ሽምግልና እንተ ደኣ መጺኡ እሞ ቃጣር ተኻርያ ን20 ዓመት እቲ ዶብ ንኢትዮጵያ እንተ ደኣ ትህባ ኮይና፣ ብኻልእ ኣዘራርባ ብዙሓት ሰባት ነዚ ሕጂ ዝፍጠር ዘሎ ስክርሚሽ ከዝሕሎ ይኽእል ይኸውን እዩ። ኢትዮጵያን ኤርትራን ናብ ሰላም ክምለሳ ክእላ እየን ይኸውን መንገዲ ዝወስድ ይኸውን እዩ ዝብል ርእይቶ ዘለዎም ብዙሓት ሰባት ኣለዉ። ብኣንጻሩ ኣነ ኣስጋኢ ኮይነ ረኺበዮ። እታ ሕቶይ እንታይ እያ? እንተ ደኣ ቃጣር ን20 ዓመት ተኻርያ እቲ ናህና ፖርት ንኢትዮጵያ ኣረኪባታ፣ ኣብ ውሽጢ 20 ዓመት በሽሓት ዘይቁጸሩ ኣምሓሩን ወያኔን ሰራሕተኛታት ኣብ ዓሰብ ክፍጠሩ እዮም። ኣብ ውሽጢ 20 ዓመት ብዙሕ ትውልዲ ናይ ኣምሓራ ከም ቅድሚ ሕጂ ዝነበረ ናብኡ ክበዝሕ እዩ። ሰራሕተኛታት ናይቲ ቦታ ኢትዮጵያውያን እዮም። ነጋዶ ናይቲ ቦታ ኢትዮጵያውያን እዮም። ጽባሕ ንግሆ ድሕሪ 20 ዓመት ሓደ ሓድሽ መንግስቲ መጺኡ ካብ ፖርት ናተይ ኣልግሱ ባዕልና ንባዕልና ከነካይድ ኢና ምስ ዝብል ኣብ ዝዓበየ ኲናትን ሽግርን ዘእቱ መንገዲ ዶ ኣይመስለካን? ወል፣ ከምዚ ዝበልካዮ እንድዩ፣ ቁርብ ኮንፈርምድ ስጋዕ ዘይኮነ ብዝርዝሩ ክትዛረበሉ፣ እቲ ፖዚቲቭ ናቱ ኔጋቲቭ ኣስፔክትስ ከተቐምጦ ኣጸጋሚ እዩ። ብዝኾነ ግን እንታይ እየ ዝብል ኣነ፣ ስርዓትና ብቅዋምን ብስርዓተ ሕግን ስለ ዘይከይድ፣ ብፓርላማ ስለ ዘይውሰን፣ ህዝቡ ናብ ኣድላይ እዋን ብሕቶታት ዘድልዮ ከምዚ ናይ መሬት ሕቶ ድዩ ናይ ገለ ሕቶ ድዩ ኣብ ሕጊ ከተስፍሮ ከለኻ እውን ህዝቢ ክቕበሎ ኣለዎ። ምኽንያቱ መሬት ንኻልኦት ሰባት ከተካሪ ብወረቐትን ብጽሑፍን ኣቐሚጥካ ጥራይ ዝኾነ በዓል ስልጣን ዝውድእ ኣይኮነን። ብዋጋ ናይ ህዝብን ናይ ሃገርን ንዛረብ ስለ ዘለና። ሕጂ እዞም ኩሎም መስርሓት ክህልዎ እዮም። ስለዚ ህዝቢ ብዝኣምነሉ ኮይኑ እንድሕሪ ኸይዱ ኣጸጋሚ ኣይኮነን። እቲ ውዕል ከኣ ቀያዲ ይገብረካ። ህዝቢ ከኣ ንገዛእ ርእሱ ኣብዚ ዝሰማማዕ፣ ኣብዚ ይሰማማዕን እዚ ክብል እንተዝኽእል። ንሕና ኣብ ከምኡ ደረጃ የለናን። ስለዚ ኩሎም እቶም ክመጹ ዝኽእሉ ስክፍታታት ምልክት ሕቶ ከቐምጡ ንቡር እዩ። ኣነ ግን ኣብ መንጎ ክልቲኡ ህዝቢ ዘሎ ዝምድና ናብ ንቡር ክምለስ ሰላማዊ ዝኾነ መንገዲ ክግበር፣ ዘተታት ጌርካ፣ ውዕላት ጌርካ ፍታሕ ክግበር፣ ህይወት ናብ ኖርማላይዝ ንምግባር ካብቲ ደጋፊ እየ። ኲናት ነዚ ስለ ዘየምጽእ እየ ከኣ ኣነ እዚ ምትኹታኽ ሓደ ጌጋ እዩ ዝብል ዘለኹ፣ ሕጋውነት እውን የብሉን። ካልኣይ ከኣኒ ዝኾነ ኤርትራዊ ኢትዮጵያ ባዕሎም 14 ኪሎ ሜተር፣ 16፣ 18 ኣቲና ዋላ እንተበሉ፣ እቲ ምኽንያት ናይ ተቃወምቲ ናይ ዘይተቃወምቲ ገዲፍና መሬት ከም ዝኣተው እንድሕር ጥሒሶም ልኡላውነት እዩ። እዚኣ ኩሉ ኤርትራዊ ከስተባህለላ ዘሎ ብድልየት ብስምዒት ነቲ ስርዓት ክወድቕ ስለ ዘሎ ብዋጋ ናይ ልኡላውነት ክኸይድ ግን ቅኑዕ ከም ዘይኮነ ደጊመ ከስምረላ እየ። ስለዚ ፈላልዩ ሰብ ክሪኦ ክኽእል ኣለዎ። ክብሪ ናይ ሃገርን ናይ ልኡላውነትን ዋጋ እዩ። መሰል ብኣህጉራዊ ሕጊ ዝኸበረ እዩ። ቀዳማይ ንሱ ከኣኒ ኣብ መንጎ ክልተ ሃገራት ዝግበር ብነጻ ድልየት ኣብ ኣህጉራዊ ሕጊ ዝተመርኮሰ ንሰላምን ዲሞክራስን ዘውሕስ ብሓባር ንቁጠባዊ ድዩ ንኻልእ ኢንፍራስትራክቸርስ ድዩ ዋላ ዲቨሎፕመንት ዘማዕብል ሚቹዋል ሪስፔክት ኤንድ ታሽሚ ኣንደርስታንዲንግ ዘለዎ እዩ። ስለዚ ሓደ ንሓደ እንድሕር ተንኪፍዎ ልኡላውነት እዩ። ገልቢጥና ንርኣያ። ኢሳያስ ኣብ ርእሲ ተቃወምቲ ውድባት ኣብ ኤርትራ፣ ኣብ ኢትዮጵያ ዘለዉ መጥቃዕቲ ክወስድ ቅኑዕ ድዩ? እዚኣ ረእይዋ። ብረት ዝዓጠቑ ይኹኑ ኣለዉ፣ ብረት ዝዓጠቑ ኣብ ርእሶም ስጉምቲ ክወስድ ንመሬት ናይ ኢትዮጵያ ሰጊሩ ኣብ ርእሲ ተቃወምትስ ናይ ኤርትራስ ቅኑዕ ድዩ? ከምኡ ኢኹም ትብሉኒ ዘለኹም፣ እቶም ከምኡ ትብሉ ዘለኹም። ኢትዮጵያ ኣብ ርእሲ ናይ ተቃወምቲ ናቶም እዮም ዝወስዱ ዘለዉ፣ ኣብ መሬት መን? ኢትዮጵያ ኸ ተቃወምቲ ኣለዎም፣ ኤርትራ ከምኡ ኸ ክትወስድ ይግባእ፣ ቅኑዕ ዲኹም ክትብሉ ድሓርከ? ወይስ ኣብኡ ብናይ ተቃወምቲ ደንበ ኢሳያስ ምስ ወሰደ ጌጋ እዩ ኢና ክንብል? ብሓቅታት ክረአ ክኽእል ኣለዎ። ክልቲአን ሓደ ንሓደ ተቃወምቲ ኣለወን። ብረት ዝዓጠቑ ኣብ ኢትዮጵያ ብረት ዝዓጠቑ ተቃወምቲ ኣለውና ኩልና ኣለና ኮኩም። ኣብ ኤርትራ ከዓኒ ናይ ኢትዮጵያ ኣለዉ። ሕጂ ካብዚ ወፂኡ ንሰላም ዝሓስብ፣ መንገዲ ሰላም ዝገብር፣ ዘተ ጌርካ ዝፈትሕ፣ ኩነታት ናብ ንቡር ዝመልስ፣ ካብ ቴንሽን ዘውፅእ፣ ካብ ድኽነት ዘውፅእ፣ ናብ ምዕባለ ዝፈጥር ዘተ ጥራይ ትፍታሕ፣ ኩናት ፍታሕ ኣይኮነን ክትፈልጡ። ሕጂ ልዕሊ እቲ ካልእ ኮይንና ክንዛረብ ኣይንኽእልና። ኣፍሪካን ዩኒየን ብኣልጀሪስ ውዕል ክውዳእ ኣለዎ ኢሉ ብዛዕባ እዚ መግለፂ ገይሩ ኣሎ። ናይ ፈረንሳን ናይ ኣሜሪካን ጥራይ እዮም ክልቲኦም ሃገራት ናብ ዘተ ይምፁ ዝብሉ ዘለዉ። ናይ በዓል ሜትሪስክ ናይ UN ከምኡ ይብል ኣሎ። ጢልያን ኮኒኖም ኣለዉ ቶታሊ። ዩሮፒያን ዩኒየን ንባዕሎም ብውዕል ናይ ኣልጀሪስ ነቲ ጉዳይ ክረአ ኣለዎ፣ ክልቲኦም ናብ ዘተ ክመፁ ኣለዉ ንብል ኣለና። ዓለም እውን ከምዚ እናበለ ንሕና ከም ኤርትራውያን ብዛዕባ መሬትና ናይ ኢትዮጵያ ምእታው ንተቃወምቲ እዮም ገለ ኢልና ጃስቲፋይ ክንገብር ቁሩብ it's really shame። እዚኣ ዘይቀልዓለም ክቕምጥ ኣነ ሸይም፣ ክብረት ናይ ህዝብን ሃገርን ክትንከፍ ናይ ተቃወምቲ ከም ምኽንያት ከም ቅቡል ክውሰድ ቁኑዕ ኣይኮነን። እዚኣ ኩሉ ሰብ ክሓስበላ ዘለዎ ኮይኑ ይስማዓና። ኣነ ብድሌተይ ብስምዒተይ ካሊእ እዩ። ስርዓት ክወድቕ ስለ ዘለዎ ፅቡቕ፣ ኢትዮጵያ ክወድቕዎ ኣለዎም እንድሕር ኮይኑ ግን ጌጋ እዩ። ንሕና ምስ ኢትዮጵያ ተሰማሚዕና ኣብቲ ብሓባር ንሰርሓሉ ዋንነትና ባዕልና ንሶም ብዝድግፉና ብናይ ሓባር ረብሓ ንዕኡ ነውድቆ እንተኮይኑ ንፁር ፖሊሲ ተቐሚጡ ፅቡቕ ቁኑዕ እዩ። እዚ ዓው ኢለ ዝዛረበሉ ሊጋሊ እዩ ከዓ እዚ ፖለቲካሊ ሊጋሊ በዚ እዩ ክኸይድ ዘለዎ። ስለዚ ምትንካፍ ናይ ልኡላውነት ኣይኮነን፣ ተቃወምትኡ ስለ ዘሎ የሸግርዎም ስለ ዘሎ። ተቃወምቲ ናይ ኤርትራ የሸገሩና ኣለዉ ኢሉ ኢሳያስ ኣብ ትግራይ መፂኡ ክወቅዕ ጃስቲፋይድ ክትገብርዎ ማለት ድዩ? ያኻ ክትምልሹ ኢለ ንስኻትኩም። Thank you። እምበር ክቡራት ሰማዕትና ዳርጋ ዝርርብና ምስ ጀነራል ተኸስተ ሃይለ ኣብዚ ንዳድም ኣለና። ቨሪ ብርክት ዝበለ ሪስፖንስ እዩ ነይሩ። ግዜ ስለ ዝሓፅረና ግን ካብዚ ንላዕሊ ክንሕዞ ኣይንኽእልን። ኣድላዪ ኮይኑ ዝርከብ ካልኣይ ግዜ ደጊምና ከነምፅኦ ኢና። ኣነ ብነብሰይ ብዙሕ ዝሓቶ ሕቶ ነይሩኒ፣ ግን ግዜ ስለ ዝኣኸለ ከምቲ ድሌተይ ክሓትት ኣይከኣልኩን። ኣብዚ ደንበ እዚ ኣቲኹም ምስማዕኩም ምስጋናና ወሰን የብሉን። ሕጂ እውን ደጊመ ክነግሮ ዝደሊ ድምፂ ኤርትራ ምስ መስከረም ኮይኑ ዘካይዶ ዘሎ ዘቃልሖ ዘሎ ከም ሃገራውያን ደኣ እምበር ከም ተቃወምቲ ወይ ከም ደገፍቲ ናይ መንግስቲ ከም ዘይኮንኩ ወይ ድምፂ ኤርትራ ከም ዘይኮነ ሻነ እቶም ሓደ ሓደ መስከረም ናይ ሻዕብያ ኢልኩም ትሓስብዎ ያሬት መስከረም ናይ ሻዕብያ ኮይኑ እንተዝኸውን እሞ እዚ ንሕና ንዛረቦ ዘለና ኣብቲ ናይ ሻዕብያ መደረ ኮይንና ክንዛረቦ ግን ኣይኮነን። ብኣንጻሩ ክትርእይዎ ዘለኩም ተቃዋማይ ይኹን ሃገራዊ ሻዕብያ እንተ ደኣ ብዛዕባ ጉዳይ ናይ ሃገር ኣብ ናቱ ሚድያ መፂኻ ንዓ ተዛረብ ክብል ከሎ እምብለይ ዝብል ሰብ እንተ ደኣ ኮይኑ እቲ ኩነታት ናይ ለውጢ እውን ኣይፈልጦን እዩ ማለት እዩ። ሕራይ ኢልካ ተቐቢልካ ኣብቲ ናታቶም ሚድያ ክትኣቱ ከለኻ ግን እቲ መንግስቲ እኮ ነቲ ተቃዋማይ ይፈልጠሉ ኣሎ ማለት እዩ። እቲ መንግስቲ ምስ ተቃወምቲ ስለ ዘይፈለጠ ከዓ እዩ ተቃወምቲ ላዕልን ታሕትን ትብላ ዘለዋ። ስለዚ እዚ ዘይኮነ ምውንጃል ከይሓሰብኩም ትዛረብዎ እንተትገድፍዎ እሞ እዚ ዘረባ እንተተስተማቕርዎ ምሓሸ ይመስለኒ። ኣብዚ ዘረባይ ቅድሚ ምድምዳመይ ጀነራል ተኸስተ ከተተሓልፎ ትደሊ ለበዋ እንተሃልዩ ኣብዚኣ ክዓፅዋ። ኦኬ፣ ናዚ የቐንየለይ ስለቲ ክቡር ዕድመኹም፣ ንስኻ ይኹን ዋላ መስከረም እውን ትገብርዎ ዘለኹም ከም ዝኾነ፣ ብንጹር ከቐምጦ ዝደሊ ነገር ተልዩ ኣነ፣ ህዝቢ ኤርትራ ኣብ ጉዳይና ወነንቲ ኮይንና፣ ኣብ መንጎና ዘሎ ኣንጻር እዚ ስርዓት ብሓባር ድምጽና ነስምረሉ፣ ኣብቲ ናይ ሓባር ረብሓታት ንሰርሓሉ መንገዲ ክህሉ ንጹር ዝኾነ ስትራቴጂ ንሓዋሩ ዘከባብረና፣ ብሓባር ዘንብረና እናሃነጽና ክንከይድ በዚ ኣጋጣሚ እዚ ብሓፈሽኡ ንኹሉ ክላቦ ይፈቱ። ብቐንዱ ድማኒ ነቲ መንእሰይ ነዚ ሕድሪ እዚ ክስከም፣ ዝሓለፈ ጌጋታት ከይንድገም፣ ንዘሎ፣ ጥልግልግ ዝበለ ኩነታት ብግቡእ ንዲሞክራሲያዊ ኣተሓሳስባ እንዳዕበና እንኸደሉ መንገዲ ሃልዩ፣ ወነንቲ ናይ ጉዳይና ኮይንና፣ ወነንቲ ናይ ለውጢ ክንከውን፣ ነቲ ኣብ ውሽጢ ዘሎ ህዝቢ ንምብርባር ናህና ሓድነትን ቁኑዕ ቁኑዕ ኣገባብ ኣመራርሓን ወሳኒ እዩ። ብድልየትን ብስምዒትን ዝመጽእ ነገር ግን ኩሉ ግዜ ናቱ ሳዕቤን ኣሎ። ካብ ሕሉፍ ተመክሮ ዝተምሃርኩ እየ ኣነ። ካልእ ክድገም ከምኡ ደስ ኣይብለንን እዩ። ስምዒታትን ድልየትን ክግበር ኣለዎ ኢልና እንቐምጦ ነገር ብዋጋ ናይ ምንታይ? ብዋጋ ናይ ፖለቲካ፣ ብዋጋ ናይ ዲፕሎማሲ፣ ብዋጋ ናይ ቁጠባ፣ ብዋጋ ናይ ሕጋዊ መሰል፣ ብዋጋ ናይ ህዝቢ፣ ብዋጋ ናይ ሃገር፣ ብዋጋ እንታይ ኢና ንዛረብ ዘለና? ከነስተማቕሮ ይግብኣና። ንሕማቕን ጽቡቕን ፈሊና፣ ነቲ ጽቡቕ ዓቂብና፣ ነቲ ሕማቕ እንዳተቃወምና ክንከይድ ይግባእ ዝብል ርእይቶ እዩ ዘለኒ። ኣብ መንጎ ኢትዮጵያን ኤርትራን ዘሎ ዝምድና ግን ናብ ንቡር ክምለስ፣ ብኣፍሪቃን ዩኒየን ድዩ፣ ከምዚ ኤውሮጳዊ ሕብረት ኣውጺእዎ ዘሎ ድዩ፣ ካልእ ድዩ፣ ናብ ሰላማውን ሕጋውን መንገዲ መጺኡ ፍታሕ ክግበር፣ መጻኢ ወለዶና ብሰላም ናይ ምንባር ዘውሕስ ክኸውን ግን ድሌተይ። ክልቲኡ መንግስታት ግን ዝወስዶ ዘሎ ስጉምቲ ጃስቲፋይድ ስለ ዘይኮነ፣ እቲ ዋጋ ዝኸፍል ህዝቢ ኢትዮጵያ እዩ፣ እቲ ዋጋ ዝኸፍል ህዝቢ ኤርትራ እዩ። ክልቲኡ ህዝቢ ኸኣ ንሓዋሩ ክባስ ስለ ዘይብሉ፣ ቅኑዕ ኣመራርሓ ክህሉ ብክልቲኡ መንገዲ ናብ ንቡር ንምምላሱ ክስራሕ ኣሎ። ኢንተርናሽናል ኮሚኒቲ ኸኣ ነዚ ጸቕጢ ክገብር በዚ ኣጋጣሚ እዚ ይግብኦ ኢለ መልእኽተይ ከሕልፍ ደሊ። ታንክ ዩ። ታንክ ዩ ጀነራል ተኸስተ። ታንክ ዩ ሰማዕትና። 78.1 ድምፂ ኤርትራ። እስከ ጽናሕ ጀነራል ተኸስተ፣ ሓንቲ ደቂቕ ኣብዚኣ ሕቶ ኣላቶ ሰብ መስለኒ። Okay, we'll still few minutes for you. Go ahead. መን ክብል? ነጋሽ፣ ወዲኻ ዲኻ? ሓንቲ ደቂቕ ዕድል ክበካ እየ፣ ደሓን ስቴትመንትኻ ግለጽ። ኦኬ፣ ናተይ ከኣ ክብደለሲ ኣብቲ ናይ መወዳእታ ክብሎ ዝጸንሐ፣ ብዛዕባ ብፍላይ እዚ ናይ መጥቃዕቲ ዝበሃል ዘሎ ጉዳይ፣ መጀመርያ ኣብ መንጎ መንግስትን ሃገርን ህዝብን ፍልልይ ከም ዘሎ ክርዳእ ክኽእል ዝግብኦ መስለኒ። ምኽንያቱ፣ ኤርትራን ህዝባን ሃገራን ዶባታን ካልእ እዩ፣ ስርዓት ህግደፍ ከኣ ካልእ እዩ። ኦኬ። መንግስቲ ኣሎ፣ መንግስቲ የለን። ስለዚ እዚ ኢትዮጵያ ገይራቶ ዘላ ዋላ ሓንቲ ኢንች እውን ትኹን ሓንቲ ካብ መሬት ኤርትራ እንተ ደኣ ጥሒሳ መጽያ ምድፋር ልኡላውነት ወራር እዩ ኸኣ። ኤርትራ እውን ባዕሉ ከምኡ ተመሳሳሊ እንተ ደኣ ገይራ ወራር ኣብ ልዕሊ ኢትዮጵያ እዩ። እዚ ኣብኡ ከለኻ ካብ ስምዒት ተበጊስካ ከምዚ ሓደ ኢሳያስ ጥራይ ከም ዝተሃርመ ጌርካ ዝውሰድ ኣተሓሳስባታት ግን ነታ ሃገር ናብ ሓደጋ ዘውድቕ እዩ። ብዓብዩ ኸኣ ነቲ ምሉእ ልኡላዊ ስምዒታትካ ኸኣ ዝቐትል ስለ ዝኾነ ካብ ከምዚ ናይ ጽልኢ ጉዳያት ርኢና ፈሊና ክንሪኦ ኣለና ዝብል እምነት ዘለና ኣነ ዝዘረብ። ታንክ ዩ ነጋሲ። ሄሎ፣ መን ክብል? Go ahead. Hey, Naz. ሃይ። መዓሾ ካብ ካልጋሪ፣ ደሓን ዶ ቀኒኻ? መዓሾ፣ ከመይ ትኸውን? ጽቡቕ፣ ከመይ ኣለኻ? ሶሪ፣ ንከታተሎ ኢና ቀኒና፣ ግን ቢዚ ስለ ዝኾነ። እወ፣ ኣብ ምውዳእና ኢኻ ትድውል ዘለኻ። ጀነራል ተኸስተ ክህሉ ተስፋ ገብር። Go ahead. ጀነራል ተኸስተ ኣለኻ ዶ? ኣለኹ፣ ኣለኹ ናዝ። ኦኬ፣ go ahead. ናብኡ ዘቕንዐ እኳ ኣይኮነን እቲ ሕቶይ፣ ግን ኣነ እንታይ እየ ዝብል ደልየ ነይረ መስለካ ናዝ? እቲ ጉዳይ ናይ ኤርትራ፣ ብኩሉ መዐቀኒታት ሕጂ ክትግንዘቦ ከለኻ ሲ፣ ካብቲ ተቃዋሚ ወጻኢ፣ ዋላ እቲ መንግስቲ እውን ወጻኢ፣ ብናይ ወጻኢ ጉዳይ ዝውዳእ፣ ዝጥጃእ እዩ ኮይኑ ዘሎ። ካብ ኢድና ወጻእ ኣሎ። ሕጂ ኩላህና ኤርትራውያን ብሃገርናን ብህዝብናን ሓደ ጥሙር ዝኾነ ድምፂ ስለ ዘይብልና ኢና እዚ፣ ገሌና ንወያነ ክንከላኸል ንደሊ ዘለና፣ ገሌና ንመሬትናን ልኡላውነትናን ክንከላኸል ንደሊ ዘለና። ተረዲኻኒ ኣለኻ? እወ። ሕጂ እቲ ቀንዲ ኣነ እዚ ቶክቶክ ናይ ለንቅነ ከም ዓቢ ጉዳይ ርኢና፣ ኣንጻር ዲክታተርነት ነቕንዖ ዘለና፣ ክንጠራነፈሉ ዘለና ኣርእስቲ ከልክሰና እዩ፣ ከህጉገና እዩ ናዝ። ሕጂ ከነተኩረሎም ዘለና ቀንዲ ነዚ ዲክታተርነት ንኸነልግስ ንዕኡ ፈርትላይዘር ዝኾኑ ነገራት ኣለዉ። ቀጽል። ኦ፣ ሶሪ፣ መዓሾ ኣጥፊእናዮ። ሶሪ፣ መዓሾ ኣጥፊእናካ፣ ብናህና ጌጋይ ሰዓታትና እውን ኣኺሉ እዩ። እምበኣር፣ ጀነራል ተኸስተ ሃይለ የቐንየልና። ከም ትሪኦ ዘለኻ መወዳእታ የብሉን ቴሌፎናት ዝድወል ዘሎ። ተስፋ ገብር ኣብ ካልኣይ ዕድመና ሕራይ ኢልካ ክትመጸና። ክቡራን ሰማዕትና፣ በዚኣ ናይ ሎሚ ምሸት መደብና ንውድእ። ጽቡቕ ሰሙን ይግበረልኩም። ታንክ ዩ ጀነራል ተኸስተ። ታንክ ዩ ናዝ።